መደብናሲ ብሓፈሻ ብዛዕባ ብርጌድ ንሓመዱን እዚ ክሳብ ሕጂ ከጋጥሞ ዝፀንሐ ሽግራት፣ ብፍላይ ኣብዚ ውሽጢ ዓመት ኢና ንሪኦ። እዚ ዓመት ድሮ ዳርጋ 3 ወርሒ ተላዒልዎ ኣሎ። እቶም ዘይወግዓውያን መራሕቲ ናይ ብርጌድ ንሓመዱ ወይ እቶም መንእሰያት መራሕትና እዮም ኢሎም ዝኣምንዎም ሰባት፣ እዚ 2023 ኣብ ምውድኡ ተዓዊትና ኢና፣ ፅቡቕ ስራሕ ኢና ሰሪሕና ገለ ኢሎም ክጉምጉሙ ወይ ክዛረቡ ሰሚዕናዮም ነርና። እዚ ዓመት እውን ድሮ ርብዑ ተላዒሉ፣ ለውጢ ግን ኣይትርእይን። ተመሳሳሊ ልክዕ ከምቲ ኣብ 2023 ዝነበረ፣ እቲ እምኒ ምድርባይ፣ ከም እምኒ ምድርባይ፣ እቶም መንእሰያት ምህራም፣ ምእሳር፣ ኣብ ቤት ፍርዲ ኮለል ምባል ከምኡ ቀፂሉ ኣሎ። ምስኡ ተተሓሒዙ ከዓ እቲ ጓይላ ዳንኬራ፣ እቲ ጨርቂ ምሻጥ፣ ቢራ ምሻጥ፣ ብዙሓት ኣለዉ ውልቀ ሰባት ኣብኡ ከም ዕዳጋ ዝሕዝዎ ንዑ። ንሱ እውን ከምኡ ከይድ ኣሎ። ኣይትርእይን እቲ ብርጌድ ንሓመዱ ተኣኪቡ ክግምግም፣ እንታይ ኢና ከሲርና፣ እንታይ ኢና ተዓዊትና፣ ንመጻኢ ከ በየን ክንከይድ ኣለና፣ ኣየናይ እዩ እቲ ዝዓበየ ረብሓ ክበና ዝኽእል ገለ ኢሉ ኮፍ ኢሉ ክዛረብ ገለ ኣይትርእይን። ተመሳሳሊ እዩ ዘሎ እሞ ከመይ ትርእይዎ? ዋላ ወዲ ማይል ዓርከይ ብኣኻ ክጅምርሲ እንታይ ትዕዘብ ኣለኻ እዚ ብርጌድ ንሓመዱ? ያ፣ ሕጂ እቲ እዚኦም መራሕቲ፣ ዘይወግዓውያን መራሕቲ ዝበልካዮም፣ እቶም መራሕቲ ናይቲ ብርጌድ ንሓመዱ ብቐንዱ ኣወል ስዒድ እዩ። ብኡ ቢልካ ከዓ ኢሳያስ እዩ። ምክንያቱ መራሒ እንድሕሪ ክበሃል ኮይኑስ ንሓደ ነገር ካበይ ኣበጊሱ ናበይ ከም ዝወስዶ ዝፈልጥ እዩ እቲ መራሒ። መንገዲ ዘርኢ፣ ናብቲ መንገዲ ከዓ ዝመርሓካ እዩ። ናብቲ ዝደለዮ ኣንፈት፣ ናብቲ ዝደለዮ ዕላማ ዝወስደካ እዩ እቲ ናትካ መራሒ ዝበሃል። ሕጂ ኣብቲ እቲ መራሒ ዘርእየካ መንገዲ ግን ኣብኡ ብዙሓት ናይ ክእለት ዘለዎም ማናጀራት ድዮም፣ ድፍረት ዘለዎም ሰባት ድዮም ገለ መፂኦም ነቲ ስታይ ከም ኣርማ ክረኣዩ ይኽእሉ እዮም። ሕጂ እዚኦም ንሪኦም ዘለና መራሕቲ ኣይኮኑን፣ ናይ መራሕቲ ባህሪ የብሎምን። ግን ሰብ ከም መራሕቲ ርእይዎም፣ ጌጋ ስእሊ ሂብዎም ከም መራሕቲ ርእይዎም፣ እቲ ናይ መራሒ ተራ ከዓ ክፃወትዎ ይከኣሉ። ምክንያቱ መሪሕነት ሲ በቃ ብዙሕ ምምሃር የድሊ፣ ብዙሕ ኮፍ ኢልካ ምስራሕ፣ ብዛዕባ ምስራሕ፣ ብዛዕባ ዲሲፕሊን፣ ብዛዕባ ሓላፍነት ምውሳድ እዩ። ብዛዕባ ነብስኻ ምቕፃዕ እዩ እቲ መሪሕነት። መሪሕነትስ ቀሊል ኣይኮነን። ክትመሃር ኣለካ፣ ክትፈልጥ ኣለካ፣ ናበይ ከም ትኸይድ ክትፈልጥ እውን ኣለካ፣ ክትሓስብ ኣለካ። እዚኦም ሰባት ግን ከምኡ ዓይነት ዲሲፕሊን የብሎምን፣ ከምኡ ዓይነት ስነ ምግባር የብሎምን፣ ሓላፍነት ኣይወስዱን እዮም። ናይ ነብሶም ይኹን ናይቲ ሆይ ኢሎም ዘእትውዎ ሰብ ዝኾነ ሓላፍነት የብሎም። ዝኾነ ዝሃነፅዎ ስርዓት ድዩ ወይ ትካል እውን የብሎም። ብርጌድ ንሓመዱስ ብትካላዊ መንገዲ ዝኸይድ እሞ ስርሑ ዝግምግም ገለ ኣይኮነን፣ ብስምዒት እዩ ዝኸይድ። ነዚ ስምዒት እዚ ክፍጠር ዝገበሩ ኣወል ስዒድ እዩ ዝያዳ እንተመሪሕዎ። ኣወል ስዒድ ሕጂ ነዚ ነገር እዚ ገምጊሙ ከንፍሶ ድዩ ዝደሊ፣ እንታይ ድዩ ክገብሮ ዝደሊ፣ እሱ እዩ ከመሓድሮ ዘለዎ። ሕጂ ምናልባት ነዚ በቃ ተኣዐሪኻስ እቲኦም ኣብቲ እዚ ነድሪ እዚ የድሊ እዩ፣ እዚ ነድሪ እዚ ኣወል ስዒድ ፈጢርዎ ዘሎስ ናብ ረብሓ ናይቲ ቃልሲ፣ ናብ ዕላማ ዘለዎ፣ ናብ ትርጉም ዘለዎ ክቕየር ይኽእል እዩ ምስ ተባህለ ከዓ እዚኦም ሰባት ናብ ከምኡ ዝቕይሩ ዓይነት ሰባት ኣይኮኑን። ኣብ መወዳእትኡ ከምዚ ዝረኣናዮ ካብ ዝጅመርሲ ብዙሓት ሰባት ምስዚ ናይ ኤውሮጳ ዘሎ ትካላት ናይ መንግስቲ፣ ፖሊስ ትካል መንግስቲ እዩ። ምስዚ ትካላት ናይ መንግስቲ ክራፀም ፀኒሑ፣ ምስ ትካል ናይ መንግስቲ ተተራፂምካ ከዓ ብገበነኛ ኮንካ ክትርከብ ኢኻ። ቦታኻ ከዓ ኣበይ ከም ዝኾነ ፍሉጥ እዩ። ቤት ማእሰርቲ እዩ። ምስኡ ተታሒዙ ከይዱ ምስቲ ገበንካ ማለት እዩ። ከይዶም ከይዶም እቶም ንመርሕ ኢና ነዚ ምስ ፖሊስ ዋላ ከም ፀላኢ ንኽርኢ እቲ መንእሰይ ዝገበርዎ ኣብ ፈቐዶ ዳሳት ክፈርስ፣ ዳሳት ጥራይ ከተፍርስ፣ ስለምንታይ ዳሳት ተፍርስ ኣይትፈልጥን። ድሕሪ እቲ ዳስ ምፍራስ ድዩ እቲ ናይ መወዳእታ ዕላማኻ? ምክንያቱ መሪሕነት የለን። በቃ ፅልኢ እዩ እቲ ስታይ። እታ ስታይ ስምዒት እያ እምበር ዋላ ሓንቲ ካብኡ ዝኸይድ ስታይ የለን። ከይዶም ከይዶም እቲ ዝዓበየ እቲ ከም መራሒ ድዩ ዋላ ከም መራሒ ክትብሎ ኣይትኽእልን ኢኻ። ጆን ብላክ እዩ ከም ስታይ ዝረአ ነይሩ። እሱ ከዓ መወዳእትኡ ከም ዝረኣናዮ ኮይኑ ማለት እዩ ተወዲኣ እታ ፀወታ። ሕጅስ ካብ ብርጌድ ንሓመዱ፣ ብርጌድ ንሓመዱ እቶም ኣብኡ ዘለዉ ኣባላት ናይ ሃገራውያን ደቂ ሓረስቶት እዮም። እዚኦም ሰባት እዚኦም እቲ ናቶም ደረጃ፣ እቲ ናቶም ደርቢ፣ ኣብቲ ናቶም ደርቢ ኣትዮም እንተዘይተቓሊሶም፣ እዚ ስቕ ኢልካ ናይ ኤርትራውያን ዶ፣ እዚ ብሓፈሻ ዝበሃል ናይ ደርብኻ ኣነጺርካ እንድሕር ዘይተቓሊስካ ዋላ ሓንቲ ትርጉም ዘለዎ ነገር ከምጽእ ኣይክእልን እዩ። ናይ ሸቀጥቲ ከም ዝበልካዮ ናይ ጨርቂ ዝሸጡ፣ ናይ ኤርሳት ከኣ ክትጥቀመሎም ጸኒሓ። ኤርሳት ከኣ ክትረብሓሎም ክትፍትኖም ኣብ ፈቐድኡ ኣኼባኦም ድዩ ገለመለ ክትብሎም ጸኒሓ፣ ክትጥቀመሎም ፈቲና። ሕጂ ንዋላ ሓደ ሰብ ዝጠቕሙ ኣይኮኑን ማለት እዩ። ዋላ ንኤርሳት እውን ኣይጠቕሙን። እያ፣ ኣብዚኣሲ ሓንቲ ቃል ኣላ፣ ሓላፍነት ኣይወስዱን ዝበልካያ። ኣብኡ ከለኻሲ እዚ መሪሕነት፣ ተሓታትነት፣ ሓላፍነት ዝብላ ቃላትሲ ከም ቃላት ዘይኮነ ከም ኣምርሲ እንታይ ማለት እዩ? እንታይ ክትርዳእ እንተኽኢልካሲ፣ ሓደ ሰብ ሓላፍነት ኣብቲ መሪሕነት ተዛ ዘይመፅዩ ወይ ከም መራሒኻ ተዛ ዘይርኢኻዮ ወይ ናይ መራሒ ባህሪ ዘይብሉ ተኾይኑ ክሕተት ይኽእል ድዩ በቲ ዘጋጠመ ነገር? ጽባሕ ንግሆ ተሓታቲ ክኸውን ይኽእል ድዩ? ተሓታቲ ኮይኑ ሓላፍነት ክስከም ይኽእል ድዩ ናይቲ ዘጋጥም ዘሎ? እንታይ ኢና ክንርኢ ዘለና? ዓሚ ይኹን ቅድሚ ዓሚ ኣብ እስራኤል ይኹን ኣብ ሽወደን፣ ብሓፈሻ ኣብ ኤውሮጳ ብዙሕ ሽግራት ኣጋጢሙ፣ ክሳብ ኣብ ኣሜሪካን ካናዳን ማለት እዩ። ብዙሓት ሰባት ዋጋ ከፊሎም ኣለዉ። ግን ዝዝክሮም እውን ኣይትርእን። እዘን ሰለስተ ቃላትሲ እንታይ እዩ ምትእስሳረን? እዋ፣ ሕጂ እቲ ንሕና ከም ሕብረተሰብሲ እቲ ናይ መሪሕነት ሃጓፍ እዩ ኣጋጢሙና ዘሎ። ሕጂ ዝኾነ ዓው ኢሉ ዝተዛረበ፣ ዝኾነ ሓደ ናይ ጋንጊስተር ድዩ ዋላ ዝኾነ ምሻሎ ዝተጨነቐ ሰብ ዝተዛረበ፣ ወይ ሕጂ ጆን ብላክ እንደርእዮ። ጆን ብላክ ሕጂ ሲ ኣዝዩ ናይ ጽዩፍ ዝኾነ ነገራት ምስ ዕድሙ ዘይከይድ፣ ምስ ጭውነት የብሉ፣ ገለ የብሉ። መራሒ ክትኮን እንተኾይንካስ ጭውነት ክህልወካ ኣለዎ፣ ዲሲፕሊን ክህልወካ ኣለዎ፣ ምስ መን ትዛረብ፣ ምስ መን ትኸይድ፣ እንታይ ትምገብ፣ እንታይ ትኽደን፣ ገለ ዝታት ኣብ ግምት ዝኣተወ እዩ እቲ መራሒ ዝበሃል፣ ጭውነቱ ገለ መለ። ሕጂ እዚ ጭውነት ዘይብሉ፣ ኣበይ ሓዲሩ ኣበይ ውዕል ዘይፍለጥ፣ ዝኾነ ኣርኣያ ክኸውን ዘይክእል ሰብ መራሒ እዩ ኢልካ ትሓስብ ተለኻ እሱ ኣይተጋግየን። እቲ ሽግር ዘለና ንሕና መራሕትስ የብልናን። ክሳብ ሕጂ ሲ መራሕቲ ክንፈጥር ኣይከኣልናን። እቲ ክኸውን ዘለዎ እዚ ሰብ ኣብ መራሕቲ እንድሕር ሃልዮም ኮይኖም ወይ ትካላት እንድሕር ዝፍጠሩ ሃልዮም፣ እቲ ትካልስ ንዓይ ይውክለኒ ድዩ? መሪሕነት ምናልባት ገሊኡ ብባህሪ፣ ናይ ባህሪ ብተፈጥሮስ መራሒ ኣሎ ሰብ። ሰብ ከምዚ መሪፅካ ገለ ኣይኮነን። ነቲ ዘለዎ ተውህቦ ወይ ነቲ ዘለዎ ስታይ ከዓ ምስ ተመክሮ፣ ምስ ብልሒ፣ ምስ ገለ እንዳዓበየ እዩ ዝኸይድ። ዓቕሚ እንዳፈጠረ፣ ግዜ እንዳጠፍአ፣ መራሒ ኩሉ ግዜ ኣብ ስክሪን ኣይትርእዮን ኢኻ። ጋዜጠኛ ኣይኮነን። ወይ ሓደ ዝኾነ ኮሜድያን፣ ዋላ ኮሜድያን ከማሲ ግዜ ዝሰርሕ መራሒ፣ ዋላ ኮሜድያን ኣብቲ ኣርትሲ ነዊሕ ግዜ ዝጠፍእ እዩ። ሕጂ እዚኦም ቀጻሊ ኣብ ስክሪን ንሪኦም ሰባት መዓልታዊ መጺኦም ብጸርፊ ድዮም ብገለ ድዮም ዝረኣዩ ከም መራሕቲ ተራእዮም ሃንደበት። ተሓፋሽቲ መሪሕነት ስለ ዘይብሉ ከም መራሕቲ ርእይዎ። እዚኦም ሰባት እዚኦም ከዓ ነብሶም ተዳናጊሮም ንሰብ ኣዳናጊሮም። ዝኾነ መደብ የብሎምን። ንኣባላቶም ድዩ ንውዳቤኦም ሲ፣ ውዳቤ ክበሃል ከሎ ምሻሎ ዝተኣከበ ሰብ፣ ዝተኣከበ ገንዘብ፣ ዓቕምታት ኢኻ ትውድብ። ሕጂ ነዚ ዓቕምታት፣ ነዚ ዓቕሚ ሰቦም ክንደይ ሰባት ተሃሪሞም ከም ዝበልካ፣ ክንደይ ሰባት እዮም ኣብ ቤት ማእሰርቲ ዘለዉ፣ ዝኾነ ዳታ የለን፣ ዝኾነ ሓበሬታ የለን። ምክንያቱ መሪሕነት የለን፣ ትካላት ኣይተሃንፀን፣ ገለ ኣይተሃንፀን። እዚ ብኮነ ተባሂሉ መራሒ ሃልይዎ ዕላማ ኣበይ ይዕርፍ፣ ኣበይ መወዳእታ ስታይ እውን ኣይፍለጥን። ብኸመይ ከም ዝጀመረ ጥራይ ኢኻ ትፈልጥ። በቃ እዚ ኣወል ስዒድ ዝበሃል ኣብዚ ስካንዲኔቭያ መፂኡ ብዝፈጠሮ ስምዒት ከም ዝተፈጥረ እምበር፣ ካልእ ካብኡ ዝኸይድ ስታይ የለን፣ ካብኡ ዝኸይድ ዕላማ የለን፣ ገለ የለን። ሕጂ እቲ መሪሕነት ግን መራሒ ዝበሃል ሲ ናብ ሓደ ቦታ ዘስግረካ ማለት እዩ። ናብ ሓደ ቦታ ከስግረካ፣ ንዓኻ ዘይረኣየካ ዝረኣዮ፣ ዋጋ ዝሓትት እውን ዝፈልጥ። ከምዚ መራሕስ ምስኪን፣ ደንጋጽ ወይ ስዲ ማለት ኣይኮነን። ዋላ ዋጋ ዝሓትት ምዃኑ ዝፈልጥ፣ ክንደይ ከፊሉ የእትወካ። ናይ ኲናት መራሕቲ ምሽ ኣለዉ። ሕጂ ኣብ ኲናትስ በቃ ሓንቲ ክፍለ ሰራዊት ድዮም ሓንቲ ገለስ በቃ ንኽስዋእ እዮም ዝሰዱ። ክንድዚ ዋጋ ከፊልና ክንድዚ ውፅኢት ከነምፅእና እዩ ዝብል እዩ። ብዛዕባ ካልኩሌሽን እዩ፣ ብዛዕባ መሪሕነት ኣበይ ኣብታ ቦታስ ብኸመይ ይበፅሕ እዩ ዝነግረካ። ብዛዕባ ዋጋ፣ ብዛዕባ ድንጋፀ፣ ብዛዕባ ህዝቢ። እቲኦም መራሕቲ ኮይኖም ንሪኦም ዘለና ህዝቢ ግን እንታይ ይመስልካ? ሓፋሽ እዩ ስታይ ዝገብረልና፣ ህዝብና እዩ ስታይ ዝገብር፣ ህዝቢ ክፈርደና እንድዩ፣ ህዝቢ እዮም ዝብሉኻ። ነቲ ህዝቢ ይኮኑን ዝመርሕዎ። ዋላ ርእይቶኦምስ በቲ ህዝቢ እዮም ቅርፂ ዝሕዙ። ናቶም ርእይቶሲ ሶምስ ነቲ ህዝቢ ክንዲ ፓብሊክ ኦፒኒየን ዝብልዎ ምሻ ነቲ ሕብረተሰብ ኣብ ክንዲ ርእይትኡ ኣተሓሳስብኡ ናብቲ ዝደልይዎ ብዝኸይድ መንገዲ ክንዲ ዝቐርፅዎ እቲ ሕብረተሰብ እዩ ቅርፂ ዘትሕዞ። ከምዚ ዓይነት መራሒ፣ ከምዚ ዓይነት ከም መራሒ ትሪኦ እንተሊኻ እዚ ተመራሒ እዩ ዘሎ፣ ተሓፋሽ እዩ ዝመርሖ ዘሎ። ሕጂ መሪሕነት ዝበሃል ጠቕላላ ኣብዚ ናይ ስደት ኣብዚ ዝሓለፈ ቃልሲ ንብሎ ዘለና ኣብዚ ደገ ዝካየድ ዘሎ ቃልሲስ መራሕቲ ኣይተፈጥሩን ኣሎ። ያ ኣብኣ ከለኻ ንጆን ብላክ ከም ውልቀ ሰብ ኣልዒልካዮ ነርካ። እቲ ባህርያቱ ባህርያት ናይ መራሒ የብሉን ገለ ኢልካ። ምስ ኣተሓሒዝካ እውን ኣብ መራሒ ሲ መዓልታዊ ብስክሪን ኣይመፅእን እዩ ገለ ኢልካ። መዓልታዊ ብስክሪን ዘይመፅእ እንተኮይኑ ብተግባር ነቲ መንእሰይ ክመርሖ ዘይክእል እንተኮይኑ እቲ መንእሰይ ኣበይ ከይዱ እዩ ክረኽቦ ነዚ መራሕቲ ትብለ ዘለካ? እንተ ነዞም ኣብ ስክሪን መዓልታዊ ዝመፁ ከም መራሕቲ ዘይርእይዎም እሞ ከዓ እቲኦም ትብሎም ዘለካ እቶም ባህርያቶም ፅቡቅ ትብሎም ዘለካ ናይ መሪሕነት ባህሪ ዘለዎም ውልቀ ሰባት ትብሎም ዘለካ እንተ ዘይንርእዮም ኮይና ዘይንፈልጦም እንተኮይና ካበይ እዩ ከምፅኦም እቲ መንእሰይ? እውነት መንእሰይ እኮ ባዕሎም እዮም ክዛረብዎ መፂኦም ሲ እዚኦም ካብዚ ተበጊስና ኣብዚ ክንበፅሕ ኢና። ነቲ መንእሰይ ሲ ዕላማ እዮም ክህብዎ፣ ዕላማ ይህብዎ፣ የተባብዕዎ፣ የነቃቕሕዎ። ዝጭበጥ ዕላማ ይህብዎ፣ ምሽ ቀሊል ብዝርድኦ ዕላማ ሂቦም ነቲ ዕላማ ከዓ ይመርሕዎ። ክመርሕዎ ግን ምምራሕ ማለት ግን 10 ግዜ ኣብ ስክሪን ምምፃእ ኣይኮነን። 10 ግዜ እንድሕሪ ኣብ ስክሪን መፂኻ ስታይ ምፅእ ሓደ ክትምኖ ኢኻ። ካልኣይ እቲ ዘረባ ምስ ተደጋገመ ምስ ተደጋገመ እቲ ቀንዲ ዋና ዕላማ ዝነበረ እውን ናይ ብሓቂ ዝነበረ ዕላማ እውን ክፈኩስ እዩ። ሕጂ ከም መራሒ ትርአ ዝነበርካ ከምዚ ክናፍቑኻስ ኣለዎ፣ ክትናፍቕ ኣለካ። 10 ግዜ ብስክሪን ተመፂኻ ግን ዋላ ሓንቲ ስታይ ኣይኮንካ፣ ዋላ ብቑዕ ዕላማ ሃልይካ ማለት እዩ። ሕጂ እዚኦም ደሓር መሪሕነትካ ቀሊል ኣይኮነን፣ ቀሊል ኣይኮነን። ኣብ ሓደ ቦታ ንሓደ ስታይ መሪሕካ ንክትከይድ ሲ 10 ግዜ ብስክሪን ብዙሕ ክትመሃር ኣለካ፣ ብዙሕ ዓቕሊ ክትገብር ኣለካ። ገለ ዓመታት እውን ክንደይ ከም ዝወስደልካ እውን ክትውድኦ ኣለካ እኮ ኣብ ርእስኻ። ትደሊኻዮ ዘለኻ ነገር ሲ ክንደይ ዓመት እዩ ክወስድ? ኣብዚ ዓመት እዚ እስኻ እንታይ ዓቕምታት ኢኻ ከተጥሪ? እቲ ውዳበ ናትካ ኣበየናይ ደረጃ ምስ በፅሐ ኢኻ ኣብቲ ቦታ ክትበፅሕ? ንኣብነት ሓንቲ ኩንታል ክስከም እንድሕር ሓሲብካ ሲ ክንደይ ትወስደልካ ኣመጋግባኻ ገለመለ እዚ ኩሉ እቲኻ ኢኻ ኣብ 5 ዓመት ድያ ኣብ ዓመት ሓንቲ ኩንታል ኖርማል ክስከማ እየ ክስከማ እንተኮይንካስ በዛ ሕጂ ዘላትካ ኣቃውማ እንድሕር ዘይትኸውን ኮይና ክትገብሮ ዘለካ ልምምዳት ክትምገቦ ዘለካ ክንደይ ሰዓት ኢኻ ክትሰርሕ ገለመለ እዚ ኣብ ግምት ኣእቲኻ ኢኻ። ሕጂ እዚ ክስራሕ ዝግብኦ ሲ ኣይሰርሕን። እዞም ከም መራሕቲ ንሪኦም ዘለና ሲ ዲሲፕሊን ዝበሃል የብሎም፣ ናይ መሪሕነት ባህሪ የብሎም። እዚኦም ሰባት ካብቲ ናይ ናቶም ናይ ስድራ ቤቶም ድዩ ናይ ቅርፂ ናይ ህይወቶም መጀመርታ ናይ ምምራሕ ደረጃስ ኣይበፅሑን ኣሎ። ኣርኣያ ክኾኑ ይክእሉን እዮም። ካብ ኣዘራርብኦም ኣከዳድንኦም እሱ እቲ እዝታት ጠቕላላ ኢና ኣብዚ የብልናን፣ ኣብዚ ሃጓፍ ኣለና። እታ ቀዳመይቲ ክትከውን ዘለዋ ግን እዚ ሃጓፍ እዚ ተፈጢሩ ኣሎ። ኣብዚ ናትና እዋን እዚ ሃጓፍ እዚ ተፈጢሩ ኣሎ። ሓላፍነት ክንወስድ እቲ መራሒ ሕጂ ብዚኣ እዩ ሓላፍነት ዝወስድ። ሓላፍነት ምውሳድ ማለት ካብ ሓደ ቦታ ናብ ሓደ ቦታ ክውሰድ ክንበፅሖ ደሊና ዘለና ነዚ ኮፍ ኢሉ ረጊኡ ደቂቕ መፅናዕቲ ገይሩ ክወስደና ዝኽእል ሰብ እዩ ዘድሊ ዘሎ። ሕጂ እዚ ንኣብነት ኣብዚ ማሕበር ሸውዓተ እዚ ሓደ ዕላማ ኣሎ። ነዚ ዕላማ እዚ መራሕቲ ኣብ ምፍጣር ድዩ ገለስ ይኸይድ ኣሎ። ሕጂ መራሒ ምፍጣር ማለት ሲ ስቕ ኢሉ ሓደ ፅቡቕ ዝዛረብ ሓደ ድልዱል ወይ ፅቡቕ ኣከዳድና ዘለዎ ማለት ኣይኮነን መራሒ። መራሕስ ዕላማ ኣነፂሩ ናብታ ዕላማ ንምውሳድ ዝቃለስ ሰብ እዩ። መሪሕነት ብዛዕባ ኣተኩሮ እዩ፣ ብዛዕባ ብንፁር ሲ እንታይ ክገብር ከም ዘለስ የረዳእካ፣ ንዕኡ ከዓ ሙሉእ ኣድህቦ ሂቡ ዝሰርሕ እዩ እቲ መራሒ። ያ ድሕሪኡ እውን ክትሓቶ ምስ ትኸውን እውን በቲ ዘለዎ ዕላማ ኢኻ ትሓቶ። ከምዚ ከምዚ መደብ ነይሩ ኣይተበፅሐን ወይ ከምዚ ከምዚ ክሳራታት ኣስዒቡ ስለምንታይ እዩ ከምኡ ኮይኑ ኢልካ ክትሓቶ ትኽእል ሲ ኣብ ላዕሊስ ክህሉ ኣለዎ። ኣብ ብርጌድ ንሓመዱ እዚ ኢኻ ትስእኖ። ዋላ ዝኾነ ኣኼባ ይገብሩ ጓይላ ይገብሩ ገለ ዋላ መን ይወዲብዎ እውን ትፈልጥ የለን። ሕጂ እንታይ ድዩ መስልካ እቲ መራሒ ናይ ብርጌድ ንሓመዱ ኢሉ ዝእከብ ሰብሲ ኢሳያስ ከምዚ ገይሮም ኣብ ከምዚ ዳስ ገይሮም ከምዚ ፈሪሶም። ሕጂ እንታይ እዩ መስልካ ኢሳያስ ድዮም እቶም እንዳ ህግደፍ መራሕቲኦም እንታይ ገብሩ ገለ ይፈልጡ እዮም። ሕጂ እዚ ብዚ ዝገብር ግን ናይቶም እንዳ ህግደፍ ስራሕ እዩ ስታይ ዝገብር ኣባኺሩ ናይ ኣቢልናዮም ኣቢልናዮም፣ ንዖም ንምቡኻር ድዩ እቲ ዕላማ? ናቶም ዳስ ንምፍራስ ድዩ እቲ ዕላማ? እዚ ናይ መሪሕነት፣ እዚ ናይ ሽበራ ስራሕ እዩ። ሽበራ ከዓ በቃ እዘን ናይ ምዕራብ ሃገራት ከዓ ንሽበራ ከመይ ይከላኸላ፣ ከመይ ገይረን ነቲ ሳይገብራ ከዓ ርኢና እየን፣ ከመይ ይገብራ እየን። ምሽ እዚ እምኒ ዝዓጠቐ ካልእ ዝዓጠቐ እንተኾነ እውን ንዑ ዝበቅዕ ስታይ ዘለዎ። ሕጂ እቲኦም ሽግር ናትና እንታይ መሲልካ? ዋላ እቲ ህዝቢ እውን ክርድኦ ዘለዎ፣ መራሒ ብዛዕባ ከምዚ ኣኼባ ተጌራ፣ ከምዚ ዝበሃል ስታይ ተገይሩ፣ መዓልታዊ ብዛዕባ ጸብጻብ ኣምጺኡስ ኣብኡ ርእይትኡ ዝህብ ኣይኮነን መራሒ። ብዛዕባ ርእይቶ ምሃብ ኣይኮነን፣ ብዛዕባ ዕላማ፣ ብዛዕባ ዝኸዶ ስራሕ ከዓ እዝን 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 ኣብ ከምዚ ክበጽሕ ነይሩ፣ ከምዚ ኢልካ ኣብ መብጽዓ ኣቲኻልና ነይርካ፣ ኣበይ በጺሑ ኣሎ እዚ ከምዚ ክትገብሮ ዝሓሰብካ፣ መዓስ ኢኻ ኣብቲ ቦታ ከተብጽሓና፣ ኣበይ ቦታ ኢና ኸ ዘለና ዝብል ሕቶታት ኢኻ ተምጽኣሉ እምበር፣ ተረከብ ዘረባ ስለ ዘለዎ፣ ሃየ መሽሙ ኢሳያስ ከዓ ሎማዓንቲ ኣብ ኣዲስ ኣበባ ከይዱ፣ ሎማዓንቲ ኣብ ግብፂ ተመሊሱ፣ ከምዚ ተኸዲኑ ነይሩ፣ ከምዚ እዩ ዝበልዕ፣ ፀጉሩ ከምዚ ቀምቂምዎ ነይሩ፣ እዚ ዘረባ ኣይኮነን። ጠቕላላ መራሒ ዝዛረቦ ኣይኮነን። እዚ ናይ ካድራት ዘረባ እዩ፣ ወይ ናይ ኣብቲ ስታይ ይጥቀመሉ፣ ኣብ ካልእ ስልታዊ ነገር ዝጥቀመሉ ተዘይኮይኑ። ያ፣ ክምለሰካ ወዲ ማይል ዓርከይ። ሲራክ፣ ናባኻ ክመጽእ ሲ፣ ሓወይ። ቅድሚ ሕጂ ኣብ ዝገበርናዮ ቪድዮ ሲ፣ እቲ ፍልልይ ሲ ናይ ዕላማ ኣይኮነን። ፍልልዮም ናይ ጨርቂ እዩ። ናይ ባህሊ ፍልልይ የብሎምኒ። ሓደ ባህሊ እዩ ዘለዎም። ክልቲኦም ፋሽስታውያን እዮም ኢልካ ነርካ። እቶም ደገፍቲ ይኹኑ እቶም ተቃወምቲ ኢና ዝብሉ ማለት እዩ። ሕጂ ብቐዳማይ ኣብዚ ናይ 8 መጋቢት ገለ ኢሎም ጓይላ ገይሮም ነይሮም። ሕጂ ኣብ ክልተ ዳስ፣ ክልተ ዓይነት ጨርቂ ምኽዳኖም እዩ ትፍልዮም ነይሩ። ሽዑ ንዓኻ ዘኪረካ። ርኢኻዮ እንተኮይንካ፣ እንታይ ተዓዚብካ? እቲ 8 ያ፣ መጋቢት ሕጂ እንታይ ድዩ መሲልካ ዓዊታ? ሕጂ መጀመርያ ሓደ ነገር ክነስምረሉ ኣለና። ከም ንሕና ከም ናይዚ ሕጂ ዘሎ ወለዶ መንእሰያት መጠን፣ ንሕና ኢሳያስ ዝተዓወተልና ሓደ ነገር ተልዩ ሲ ብዘይ መራሕቲ እዩ ትሪፍና። ሕጂ ብዘይ መራሕቲ ስለ ዘትረፈና፣ እዚ ንሓልፎ ዘለና መስርሕ መራሕቲ ንምፍጣር እዩ እቲ ቀንዲ። ሕጂ መራሒ ስለ ዘይፈጠርና ኢና ኣብዚ። ኢሳያስ ሓያል ውዳበ ስለ ዘለዎ፣ ደገፍ ናይ ህዝቢ ስለ ዘለዎ፣ ቁጠባ ስለ ዘለዎ፣ ገለ ኣይኮነን ኣብ ስልጣን ዘሎ። ንሕና ውዳበ ክንፈጥር ኣይከኣልናን፣ መሪሕነት ክንሃንፅ ኣይከኣልናን እዩ። ሕጂ መሪሕነት ስለ ዘየሎ ጥራይ ኢሳያስ ኣብ ስልጣን ዘሎ። ሕጂ ኣብ ታሪክ ህዝቢ ከም ህዝቢ፣ ከም ሓፋሽ፣ ከም ህዝቢ ንሕና ኣብ ታሪክ ዓለም ክሳብ ሰብዓታት ኣብ ግዜ ኣብ ወለዶ መራሕቲ እንዳተወለዱ እዮም። ናይ መራሕቲ ሽግር ኣይነበረናን። ፖለቲካና ናይ መራሕቲ እዩ ነይሩ። ድሓር ድሕሪ ሞት ትኩእ ሕደጎን ኪዳነ ክፍሉን ግን ፖለቲካና ሽፍት ገይሩ ናይ ካድረታት ኮይኑ። ኢሳያስ ድዩ ዋላ ኢሳያስ ዝገበሮ ሲ ድሩዕ ቤት ትምህርቲ ካድር ዝበሃል ከፊቶም ነቲ ፖለቲካና ናይ መራሕቲ ናይ ወልደኣብ ወልደማርያም፣ ናይ ራእሲ ተሰማ ኣስመሮም፣ ናይ ሃፀይ ዮሃንስ፣ ናይ ገለ ናይቶም ኩሎም ጀጋኑ ብቑዓት መራሕቲ ዝነበረ ፖለቲካና ናብ ካድረታት ወሲዶሞ። ናይ ኣወል ስዒድ፣ ናይ ጆን ብላክ፣ ናይ ገለ ናይ ገለ ከም ዝኾን ገይሩ። እዚ ኩሉ ሕጂ ተጋዳላይ ናይ ህዝባዊ ግንባር ነበረ ካድረ። እቶም ሕጂ ኣብቲ ተቃውሞ ኣለዉ እቶም ካድረታት፣ ኣብቲ ምድጋፍ ኣለዉ እቶም ካድረታት። ሕጂ ንሶም እዮም ነቲ ፖለቲካና ዝመርሕዎ። ሕጂ 8 መጋቢት ኢሎም ኢለን ዝሓለፉ ከብዕላ ቀንየን ሕጂ እንተርኢኻዮ ማለት እዩ። ሕጂ ኣብዚ ሽወደን 7 ዓመት ገይረ ኣለኹ ኣነ፣ ዓወት ከማን ዝያዳ ጌርካ ኣለኻ። ንስኻ ንወዲ ማይል ቅድመይ መፂኹም። ኣብዚ ሽወደን 8 መጋቢት ኢለን እዘን ሽወደናውያን ከብዕላ ይረኣናን። ካብ ስርሐን ክበኹራ ገለ ዝኾነ ዝዕፆ ነገር ኣይረኣና እዩ። ኣይፈልጦን እየን ከማን። እቲአን ስደተኛታት ግን ንዕአን ይምህረን 8 መጋቢት። ሕጂ 8 መጋቢት ኣብዚ ኤውሮጳ እዩ ጀሚሩ። ክጅምር ከሎ ሲ እቲ ናይ መሰል ደቂ ኣንስትዮስ ኣብ ፈረንሳ እዩ ጀሚሩ። ሕጂ ሽማ ረሲዐያ ኣለኹ። እታ መጀመርያ ዝጀመረቶ ሰበይቲ ኣደ ብከምዚ ብቲያትር ዓይነት እያ ኣቕሪባቶ። ሕጂ እቲ ንጉስ ሉዊስ ንሞት ይቐፂዕዋ። ብሞት እያ ተቐፂዓ። ሕጂ ከቢድ ዋጋ ተኸፊልዎ። ኣብ መወዳእታ ግን እዘን ናይ ኤውሮጳ ደቂ ኣንስትዮ መሰለን ኣረጋጊፀን እየን። ሕጂ እንድሕር ረጋጊፅካ፣ እንድሕር ተዓዊትካ፣ ተወዲኣ። ተወዲኣ፣ በቃ ተወዲኣ። ጥሮታ ትወፅእ፣ ብዛዕባኡ ዝሕሰብ ነገር የለን። ኣይስዕስዑ፣ ኣየብላ፣ ኣየብላ፣ ተረጋጊፁ። ሚኒስተራት ይኾና፣ ኣባላት ባይቶ ይኾና፣ ኩሉ ነገር ይኾና፣ ፓይሎት ይኾና። ቀደም ግን ስጋብ ሰብዓታት፣ ሰላሳታት፣ ኣርባዓታት፣ ሓምሳታት ግን በብደረጃ ይመፁ። ዋላ ክመርፃ ከማን ኣይፍቀደንን እዩ ነይሩ። ዩኒቨርሲቲ ክመሃራ ኩሉ። ድሓር ግን ተፈቒድዎን ወዲአን፣ በቃ ወዲአን። ሕጂ እዚአን ናትናስ እዚ ኩሉ ናይ ኤውሮጳ ከምዚ ዓይነት ፀልማት ህይወት ክሕልፋ ከለዋ ግን ኣዴታትና፣ ዓባያታትና መሰለን ተረጋጊፁ እዩ፣ ሙሉእ እዩ መሰለን። በቃ ብክልተ ዋሕስ ምርዓዋ፣ ናይ ውርሻ መሰል ኣለወን፣ ኩሉ ነገር ኣለወን ኣብ ሕጊ እንዳባ። በቃ ሕጂ ሙሉእ ብርሃን ሓጎስ ዝበሃል ነቲ ሕጊ እንዳባስ ብመንፅር ዘመናዊ ሕጊ ኣብ መሰል ደቂ ኣንስትዮ ኢሉ ፅሒፍዎስ ብሸውዓተ ዕፅፍስ ኣብቲ ሕጊ እንዳባ እዩ መሰላ ተረጋጊፁ። ጓል ኣንስተይቲ ንዘመናት በቃ ንመዋእላት ኣዴታትናስ መሰለን ተረጋጊፁ እዩ። ምክንያቱ ኣብ ባይቶ ከይደን ክዛረባ ኩሉ ነገር በቃ መሰል ነይሩ። ኣብነት ኣብ ውርሻ መሰል ኣለወን፣ ኣብ ዝኾነ ኣብ ኩሉ ነገር ጓል ኣፋ ምስክራ ተባሂሉ ሲ ኣብ ዓለም ዘየሎ ነገር ማለት እዩ። መሰል ጓል ኣንስተይቲ ጓል ኣፋ ምስክራ ኣባና ጥራይ እዩ፣ ኣብ ዓድና ጥራይ ጓል ሲ ኣፋ ምስክራ። ስኻስ ጓል ዓሚፁኒ እንተ ኢላትካስ ዋላ ኣይትግበሮ ዋላ ኣሉ በል ዋላ ኣይዓመፅካያን ጓል ኣፋ ምስክራ። እንታይ እዩስ ምስ ዘፈር ንብዓታ፣ ምስ ዘፈር ንብዓታ ጓል ኣፋ እዩ ምስክራ። እዚ ከምዚ ዓይነት ስርዓት እዩ ዘለና ንሕና። ሕጂ መፂኦም እዚኦም ተጋደልቲ ዝበሃሉ መሰል በቃ ካብ ውሻጠ ውፂናክን መሰልክን ተረጋጊፁ ገለ ተባሂሉ። ሕጂ ፍሉይ ዝገብሮ ናትና እንታይ ይመስለካ? ብዘይ መራሕቲ ከም ተረፍና ዘርኢ ምልክት ማለት እዩ። እንታይ እዩስ ኣብ ዝሓለፈ ዓመት እንታይ ርእየ ነረስ፣ ዝሓለፈ ግዜ ዞማጅ ዝበሃል ኣሎ ደራፋይ። ሕጅስ ናይ ፖለቲካ ተንታኒ ኮይኑ ኣብ ኣሜሪካስ ሰሚናር ይገብር። ሕጂ ጴጥሮስ ድዩ ድሩዕ ድዩ ዕቁበ ብርሃ ድዩ ገለ በቃ ዝዝክሮም ሰብ የለን። ሕጂ እቶም መራሕቲ እቶም ናይ ብሓቂ በቃ ወዲቦም መሪሖም ዝዕወቱ ሰባት ዝዝክሮም ሰብ የለን። እዚ ደራፋይ ዝነበረስ ፖለቲከኛ ኮይኑ ሰሚናር ይገብር ኣብ ኣሜሪካ። ኣብ ትግራይ ከዓ ሓደ ጠራረው ዝበሃል ኣሎ። ንሱ ከዓ ኣውለኛ በቃ እቲ ኣውለኛ ናይ መለስ እዩ ነይሩ፣ እዚ ከዓ ኣውለኛ ናይ ኢሳያስ እዩ ነይሩ። ክልቲኦም ኣውለኛታት እዮም። እቲ ከዓ ተንታኒ ኮይኑ ከዓ ኣብቲ ናይ ትግራይ ከዓ ሕጂ መለስን ኢሳያስን ብጣዕሚ እዮም ተፃዊቶምልና ከም ሓፋሽ። ሕጂ ኣብ ትግራይ 8 መጋቢት ኢለን ቀይሕ ጨርቂ ገረን የውዕላ። ኣብ ናህና ከዓ 8 መጋቢት ኢለን ፍልይ ዝበለ ክልተ ጨርቂ ይባና፣ ቀያሕን ሰማያዊትን ጨርቂ ገረን የውዕላ። ሕጂ እቶም ዝውፅዕወን እቲኦም ካብ ውሻጠ ውፅኦም ኣሕዋትና ኣቦይሲ በቃ ዋላ ኣብታ ግራት ከደና ንሓርስ ተሊናስ ኣሕዋተይ ማይ ከምፃልናስ ኣይልእኸንን እዩ። ባዕልኻ ኢኻ ከይድካ ተምፅእ ማይ። በቃ ካብ ውሻጠንሲ በቃ ክወፃ ሰክራ። ሕጂ እዘን ኣሕዋትና እዚ ናይ ወፃኢ እዩ፣ እቲ ናይ መሰል ደቂ ኣንስትዮ ተባሂሉ መፂኡ ዘሎ ኣብ ምዕራባዊ ዓለምሲ ተበዲልና ተወፂዕና ኢለን እተን ደቂ ኣንስትዮ ባዕለን እየን ኣበጊሰንኦ። ካልኣይ እንታይ ይደልያስ እንታይ ገይሮን እየን? እንታይ ይደልያ? እንታይ ዕላማ ኣለወን? እንታይ እየን ዝደልያ ዘለዋ? ኩሉ ክንመሃር ሓካይም ክንኮን ኩሉ ነገር ከማኹምሲ ይፍቀደና እዩ። ማዕረ ኢና በቃ ኣብ ቅድሚ እግዚኣብሄርሲ ማዕረ ኢና ከማኹም ሰባት ተፈጢርና ኢና እየን ዝብላ ነይረን። ናይ ብሓቂ ከዓ ኣረጋጊፀና። እዘን ናህናስ እንታይ እየን ዝሓታ ዘለዋ? እንታይ እዩ ጎዲልወን? ናይ ብሓቂ ድዮም ኣቦታተን ጨቁኖመን? ኣቦታተን ጨቁኖመን ዶስ ካብ ኣቦታተን ዝጭቁንወንስ ኢሳያስ ሓራ ኣውፂእወን? ሕጂ ካብ ዝለዓላ ሽሞኛታት ኣብ ፖለቲካ ናይ ኤርትራ ኣስካል መንቆርዮስ፣ እዛ ልኡል ገብረኣብ፣ ጓለንከረ ገለ መለ እየን። ሕጂ እዛ ኣስካል መንቆርዮስ ሰብኣያ እሱር እዩ። ረዲኻኒ? ሕጂ እዛ ሰበይቲ እዚኣ ንርእሳ ዘለዋ ሽመትሲ ሰብኣያ ክተድሕነሉ ይትኽእልን እያ። እዚኣ እያ ድርብ ወፅዓ ኣለክን ካብ ውሻጠ ውፃ ኢላ እንታይ ዝገበረተን ነዘን ኣሕዋትና። እቲኣ ልኡል ገብረኣብ ትበሃል ተኽላይ ጀነራል ተኽላይሲ ሓጂ እዮም ዝብሉ። ረዲኻኒ? ሰለስተ ድያ ኣርባዕተ ኣንስቲ እየን ዘለዎ። ንሳ ሳልሰይቲ ሰበይቱ ድያ ገለ እያ። ተረዲኻኒ? ጓለንከረ ሰብኣያ እሱር እዩ። እዚኦም ኩለን ኣብቲ ፖለቲካ ናይ ኤርትራ በቃ እተን ኤሊት ተባሂለን ኣብቲ ላዕሊ ዘለዋ ሰባት ብምልአን መሰለን ኣይተረጋገፀን። ምክንያቱስ ኣቦታተን መሰለን ኣረጋጊፆምለን እዮም። በቃ ውሻጠ እንተ ኣትየን ኣዴታትናስ ኣቦታትና ናብቲ ውሻጠ ኣትዮም ምስ ኣዴታትና እንታይ ይገብሩ? በቃ እቲ ልኡላውነት ናይታ ሰበይቲ እዩ። ኣብ ውሻጠ ኣትዩ ሰብኣይ ንሰበይቱ እንተሃሪምዋ ዳብል ናይቲ ዝግባእ ካሕሳ እዩ ዝኽሕስ። ዋላ እንተፀሪፍዋ ውሻጠ ኣትያ ከላ። ተረዲኻኒ? በቃ እዚስ ናህናስ እንታይ ኣለዎ? ስርዓት ኣለዎ፣ ሕጊ ኣለና፣ ወግዒ ኣለና። ሕጂ ኩሉ ፋሕፋሕ ኢሉስ መፅየን ኣብቲ ቀይሕ ጨርቂ ገረን ስዕስዓ፣ ኣብዚ ሰማያዊ ጨርቂ ገረን ስዕስዓ። እንታይ እየን ከረጋግፃ ደልየን? ኣብ ኤሮጳ ኣለዋ፣ ተረጋጊፁ ኣሎ መሰል ደቂ ኣንስትዮ ኣብ ኤሮጳ። ድሕሪ ብኤርትራ ተጨቁነንሲ ተረጋጊፁ ኣሎ እቲ መሰል ደቂ ኣንስትዮ ኣብ ኤርትራስ ዘይኣኽለን ኣብኡ ውፅኡ ኢለን ዘይኣትዋ ኣብቲ ናይ ኤሮጳ። ደሓር እንታይ እየን ክሓታ ደልየን? መን ይጨቁንወን? ኣቦአን ድጨቁንወን? ሰብኣየን ድጨቁንወን? ዋላ እንታይ መን እንታይ እየን ተጨቁን? እንታይ እየን ደልየን? ሕጂ እንታይ እዩ ዘርእየካ ዝመሲልካ ዓዊታ? መጀመርያ እዚ ደንበ ተቃውሞ ወይ ከዓ ብርጌድ ንሓመዱ ድዩ ገለ ናይ መሪሕነት ሃጓፍ ኣለዎ። እዚ ናይ መሪሕነት ሃጓፍ ከዓ መራሒኻ ዋላ ቆራፅ እግሩ ይኹን ዋላ ክልተ ዓይኑ ዕውር ይኹን ገለ ሽግር ኣይኮነን። ቀዳምነት እዚ መንእሰይ ናይ ብዛዕባ ደርቢ ፖለቲካ ኣብ ዝኾነ ዓለም ብዛዕባ ደርቢ ብዛዕባ እንታይ ትደሊ ኣለኻ ምፍላጥ እዩ። ሕጂ መጀመርያ እዚኦም ደቂ ሓረስቶት ሕጂ እንታይ እዩ ዝጋጮ ዘሎ መሲልካ? እቲኦም ነቲ ነገር ዝውድቡ ሰባት እቲኦም ኣዝማሪኖታት እዮም። እቶም ነቲ ነገር ዋጋ ዝኸፍልሉ እቶም ደቂ ሓረስቶት እዮም። ልክዕ ናይ ሜድያ ትድገም ዘላ ወላ ሓደ ሓድሽ ነገር የለን። ሕጂ ካብ ታሪክስ ኣይንመሃርን ዘለና ንሕና ከም መንእሰያት ካብ ታሪክ ክንመሃር ኣለና። መጀመርያ ኮፍ ኢልና ክንሓስብ ኣለና። ፖለቲካ ስኢልካ ብሃሳሰ ለባም ኣይስራሕን። መሪሕነት ስኢሉ ብሓደ ግዜ በቂሉ ኣይሓድርን። ሳዕሪ ይኮነን። ዋጋ ይሓትት፣ ግዜ ይሓትት፣ ፍልጠት ይሓትት፣ ትምህርቲ ይሓትት፣ ዲስፕሊን ይሓትት ልዕሊ ዝኾነ ነገር። ሕጂ እዚ ብርጌድ ንሓመዱ መጀመርያ ክሓስቦ ዘለዎ ነገር ሃዲኦም እዞም መንእሰያት ብፍላይ ማለት እዩ እዞም ካባና ዝንእሱ እቶም ካባና ዝዓብዩስ ኦረዲ ዋላ ነዚ ናህና ማዕዳስ ከም ንዕቀት ክርእይዎ ይኽእሉ እዮም። ሻሎ በቃ ከም ባህሪ ሲ ንሕና ቆልዑ ከለና ዝፈልጡናስ ቆልዑ ዘለና እዩ መስሎም ስጋዕ ሕጂ። ሕጂ ብኸምኡ ክርእይዎ ይኽእሉ እዮም። እዞም ካባና ዝንእሱ ንእሽታት ግን በቃ ንዚኦም እንተደኺሞም ደው ክብል እቲ ቃልሲ። በቃ እዚኦም መንእሰያት እዚኦም እዞም ካባና ዝንእሱ መንእሰያት እንድሕር ደው ኢሎም ድሕር ደኺሞም ሲ ደው ክብሉ እሳ እያ ከዓ እታ ዕላማ። ሕጂ ናይ ኢሳያስ ዕላማ እንታይ እያ ደላ መሲልካ? ንጎ ንጎ ጓይላ እንዳገበርካ ንጎ ንጎ ጓይላ እንዳገበርካ ነዞም መንእሰያት ብስምዒት ኣብ ገበን ከእትዎም። ኩሉ እስር ቤታት ናይ ጀርመን ዲ ናይ ሆላንድ ዲ ናይ ገለ ከዓ ብኦም ብእስር ቤት ብኡ የዕለቕለቕ። ሽዕኡ ደው ትብል እቲ ቃልሲ ይተርፍ። እዚኣ እያ እታ ትድለ ደላ። ሕጂ እዚኣ ክትርድኦም ኣለዋ። ኣብ ኤሮጳ ብሕጋዊ መንገዲ ጥራሕ ኢኻ ዝኾነ ነገር ትገብር። ትካላት ኣሎ ገለ ኣለዉ። ብሕጋዊ መንገዲ እንታይ ኢና ንግበር? ብሕጋዊ መንገዲ ኢና ስራሕና ንሰርሕ። እዘን መሰል ደቂ ኣንስትዮ ኢለን ዘዕገርግራ ገለመለ ከዓ ናይ ደቂ ኣንስትዮ መሰል ኣብ ኤሮጳ ተዋሒሱ እዩ። በቃ ኣብ ኤሮጳ ኣለኽን ኣብኡ ክስታይ ግበራ። ኣብዚኣ ሲ መሰል ዝበሃል ኣብ ኤሮጳስ ናይ ጓል ኣንስተይቲ መሰል ውሑስ እዩ። ኣብ ዓድና እንተኮይንካ ካብዚ ናይ ኤሮጳ ብዝበለፀ ብሸውዓተ ዕፅፍስ ኣብ ናትና ይበልፅ። ኣብ ዓድና እንተተመሊስክን ከዓ በቃ ንሕና ስልጣን እንተሒዝና ብሸውዓተ ዕፅፍስ ናትና ይበልፅ። ሕጂ ግን ክግበር ዘለዎ መጀመርያ ንዝኾነ ነገር ብዘይ ውዳበ ዝስራሕ ነገር የለን። መራሒኻ በቃ መሪሕነት ማለት ከዓ ብዛዕባ ሓላፍነትን ብዛዕባ ተሓታትነትን። እዚ ኩሉ ተገይሩ ዘሎ ገበናት፣ እዚ ኩሎም ተኣሲሮም ዘለዉ መንእሰያት፣ እዞም ኩሎም ዳታ ከማን የለን። መን እዩ ክሕተት ፅባሕ ንግሆ? ብዛዕባኦም ዝሓትት ሰብ ከ ኣሎ ዶ ሕጂ? ንሕና በቃ ምቃል ጎና ኣሕዋትና፣ ደቂ ሓወቦና፣ ደቂ ዓድና፣ መታዒትና ገለ እዮም ዝእሰሩ ዘለዉ። ብዛዕባ ካልኦት ሰባት ኣይኮንኩን ኣነ ዝዛረብ ዘለኹ። ብዛዕባ ደቂ ሓወቦይ፣ ብዛዕባ ደቂ ዓደይ፣ ብዛዕባ መታዓቢተይ፣ ብዛዕባ መሃርተይ ዝነበሩ፣ ብዛዕባ ገለ እየ ዝዛረብ ዘለኹ። ሕጂ መን እዩ ክሕተት እዞም ሰባት ዝእሰሩ ዘለዉ? ንሓቶ ሰብ ከማን የለን፣ ዝኾነ ትካል የለን ንሓቶ። ሕጂ ተቐዳመይቲ ክትግበር ዘለዋ መጀመርያ እዞም መንእሰያት ኣብ ገበን ምእታው ደው ኣብልዎ። ብሕጋዊ መንገዲ ኣብ ኤሮጳ ድላይኩም ክትገብሩ ትኽእሉ። ምስ ፖሊስ ምበኣስ፣ ኣውቶቡስ ምቅፃል፣ ካልእ ካልእ ነገራት ምግባር ግን ደው ክብል ኣሎ። መጀመርያ እዚአን እዞም ፖሊስ ድዮም ገለ ድዮም ሲ ኣብ ዝኾነ ዓለም ትካል ምድፋር ማለት ነቲ ሓፋሽ፣ ነቲ ህዝቢ፣ ነቲ ዘዕቆበካ ህዝቢ ምድፋር ማለት። ሕጂ እዚ ጠጠው ክብል ኣሎ። ሕጂ ንሕና ግን ናይ ብሓቂ ንህግደፍ ክንስዕሮ ክንዕወተሉ እንተደሊኹም ግን መጀመርያ እቲ ህግደፍ ናተይ እዩ ዝጥቀመሉ ዘሎ ንፕሮፓጋንዳ ዝጥቀመሉ ዘሎ ነገራት ንሱ ኢና ክንሕድጎ ዘለና። መጀመርያ እዚ ፈንቅል ድዩ መዓልቲ ናፅነት ድዩ ገለ ባዕልኹም ኣብዕልዎ። ብኡ ምኽንያት ሳዕስዑ። ወላ ሓንቲ ከይድኩም እውን ንዕኦም ኣግዲፍኩም ንስኹም እውን ትስዕስዑ ኢኹም። ምስዕሳዕ ከዓ ብዛዕባ ፖለቲካ ኣይኮነን። ብዛዕባ ምስዕሳዕ እንተኮይኑ ሕማምኩም ሲ በቃ እታ ፈንቅል ብሽም ፈንቅል ሳዕስዑ። ምክንያቱ እቲኦም ሽዑ ክገድፍዎ እዮም። ንፀላኢኻ በየናይ መንገዲ መፂኻ ስዒርካዮ ኣገዳሲ ይኮነን። ጥራሕ ሰዓሮ። ሕጂ ግን እቲ በኺሩ ዘሎ ናይ መሪሕነት ሽግር ስለ ዝኾነ ናይ መሪሕነት ፀገም ከም ዝኾነ ከዓ ክርድኣኩም ክኽእል ኣለዎ። ምስ ተረድኣኩም ከዓኒ በቃ ውዳበ ክፍጠር ኣለዎ፣ ዝደገ ትካላት ክህሉ ኣለዉ፣ ተሓታቲ ሰብ ክህሉ ኣለዎ። ሕጂ ዝኾነ ሰብ መፂኡ ብድፍረት ኣነ እዚ ብርጌድ ንሓመዱ ትገብርዎ ብከምዝን ከምዝን መንገዲ ክመርሓኩም እየ፣ ትገብርዎ ከዓ ክሕተት እየ ዝብል ሰብ የለን። ንሕና ግን ንዑ ክንመርሓኩም በቃ ትገብርዎ ነገር ክንሕተተሉ ኢና። ከምዛ ንሕና ንብለኩም ዘለና ዝኾነ ሰብ ኣይብለኩምን። ምክንያቱ ናቶም ክላስ ኣይኮንኩምን። ኣብ መንጎኦምን ኣብ መንጎ ኢሳያስን ዝኾነ ፍልልይ የለን ኣብ ልዕለኹም። ጃስት ንስኹም ኣብቲ ሃገር ታሕተዋይ ደርቢ ክትኮኑ ኣለኩም። መሬትኩም ተሓዲግኩም፣ ኩሉ ነገር መሬትኩም ተሓዲግኩም፣ ዓድኹም ተሓዲግኩም፣ ገለኹም ተሓዲግኩም፣ ኩሉ ነገርኩም ተሓዲግኩም። ኣብዛ ኤሮጳ መፂኹም ከማን ዝሓዝኩሞ ገንዘብ ድዩ ገለ የለን። እታ ናይ ኢሳያስ ስራሕ ኣብዛ ደገ እያ ትድገም። ኩሉ ኢሳያስ እዩ ዘመሓድሮ። ሕጂ ካብዚ ብልቦና ምሻሎ ህድእ ኢልኩም ብልቦና ርኢኹም ክትወፁ ክትክእሉ ኣለኩም። ናህና ውዳበ ንፍጠር። ንሕና ዝጭበጥ ዕላማ፣ ኣትሊስት ዋላ ብውሕዱ ዝጭበጥ ዕላማ ክህልወና ኣለዎ። እንታይ ኢና ደሊና ኣብታ ሃገር? ሕቶ ክህልወና ክእል ኣለዎ። ሕጂ ንኣብነት እንታይ እዩ መፂኡ ዘሎ መሲልካ ዓዊታ? እዞም ኤውሮጳውያን ከማን ሕጅስ እንታይ ኮንኩም ኢኹም ተዕገርግሩ? ኣብ ዓድና ዲክታተር ኣሎ ክብሉና እዮም ኢና ክንብሎም ምሽ? ኦኬ፣ ካብ ዓድኻ ዲክታተር ኣሎ መፂኻ፣ ፖለቲካዊ ዕቑባ ሓቲትካና፣ ወረቐት ሂብናካ፣ ቋንቋ ምሂርናካ፣ ሞያ ምሂርናካ፣ ስራሕ ጀምር ኢልናካ፣ ሰሪሕካ ብላዕ ይብሉኻ። እንታይ ትብሎም? ወላ ሓንቲ ንብሎምን ኢና። ተረዲኻኒ? ሕጂ ግን መሰረቱ እቲ ስትራቴጂ ክቅየር ኣለዎ። ስትራቴጂ ተቐይሩ ሲ፣ ንኣብነት ኣብ ዓድና ዲክታተር ኣይኮነን ዘሎ፣ ኣብ ዓድና መንግስቲ እውን የብልና። ኣብ ዓድና ንሕና መሰረታዊ ጠለብ እዩ ጠለብና። ኣብ ዓድና ክንነብር፣ ኣብ ዓድና ክንሰርሕ፣ ኣብ ዓድና ክንንቀሳቐስ፣ ኣብ ዓድና ከዓ በቃ ብሰላም ወፊርና ክንኣቱ። ኣብ ዓድና ሕጂ ሓደ ኣሸባሪ ጉጅለ፣ ሓደ ፋሽስታዊ ውዳበ እዩ ዘሎ። ነዚ ከዓ ክንብሎ ከዓኒ በቃ ኤውሮጳውያን ክሕግዙና እንድሕር ኮይኖም ናትና ዕላማ ብንጹር፣ ናትና ናይ ወፃኢ ፖሊሲ ብንጹር ክንነግሮም ክንክእል ኣለና። እዚ ምስ ነገርናዮም እዮም ክሕግዙና። ድሓር እቲ ፖለቲካ ሕጂ እዚ ካብ ናይ ካድረታት ፖለቲካ፣ እዚ በቃ ንፈልጦን ዘይንፈልጦን ስኢልካ ኣብ ዝኾነ ጎይላ ተኣኪብካ ትሪም ኢልካ ክስታይ ምግባር። ካልኣይ እቲ ዝኸፍአ ነገር ዝገብሮ እንታይ መሲልካ? ጎይላ ምስ ኣዳለውሎም ነቶም መንእሰያት እቲ ዝኸፍአ ማለት እዩ። ኣብኡ መዓት ኣልኮል እዩ ዝመፅእ። ኣብኡ ከይዶም ሕጂ ብዘይ መደቦም፣ በቃ ካብ መደቦም ወፃኢ መዓት ገንዘብ ወፃኢታት ይገብሩ። ክስታይ ኢሎም ምስ ኣከብዎም፣ ሰሚናር ኢሎም ምስ ኣከብዎም 50 ዩሮ፣ 100 ዩሮ መእተዊ ናብቲ ዳስ። ኣብቲ ዳስ ምስ ኣተዉ ኩሉ ነገር ዝሽየጠሎም ብዘይ ሕጊ እዩ። መጀመርያ ዋላ ነተን ዕቁቤናና ዘለዋ ዓድታት እውን ብውሑድ በቲ ሕጋዊ መስርሕ ክንከይድ ክንክእል ኣለና። ጎይላን ፖለቲካን ክፈላለ ክኽእል ኣለዎ። በቃ ወዲ ትካቦ ድዩ ወዲ ትኹል ድዩ ገለ እንተመፂኦም ሲ በቃ ኣይትፈላልዩና፣ ኣይተባእሱና ንዓና። በቃ ኣብ ወዲ ትኹል ተመፂኡስ ኩልኹም እቶም ደቂ ሓረስቶት ኣቲኹም ሳዕስዑ። ወዲ ትካቦ እንተመፂኡስ ኩልኹም ኣቲኹም ሳዕስዑ። እንታይ እቲ ሽግር? ፖለቲካ ከዓ እንተኮይኑ ከዓ በቃ ብዛዕባ ፖለቲካ ኮፍ ኢልኩም ረጊእኹም ተኻትዑ፣ ገምግሙ። እንታይ ጌርኩም? ኣበይ በፂሕኩም? እንታይ ከሲርኩም? ኣበይ ኣለዉ ብፆትኩም? ኣበይ ኣለዉ መተዓብይትኹም? በቃ ተኣሲሮም ገለ ንሰምዕ እኮ ተኣሲሮም ዝሰንከሉ ኸ ክንደይ እዮም? ካብ ስራሕ ተባሪሮም ን6 ወርሒ ን7 ወርሒ ስራሕ ዝስእኑ መንእሰያት ከ ክንደይ እዮም? ተረዲኻኒ? እዚ ኩሉ እዚ ክግምገም ኣለዎ። ስለዚ እዚ ኩሉ ክኸውን ዘሎ ከዓ እንታይ መሲልካ ዓዊታ ዓርከይ? ከምታ ቀድማ ኣቢልና ዝበልናያ ቀንዲ ሽግር ናይ መሪሕነት ፀገም እዩ። ካልኣይ ናይ ብሓቂ እቲ ፖለቲካ ናይ ሃገርና ከዓ ከምቲ ዝበልኩ ኣቐዲመ በቃ ካብ ናይ መራሕቲ ካብ ናይ ገለ ናይ ካድረታት ኮይኑ እቶም ካድረታት ከዓ ስቲል ስጋብ ሕጂ ብሂወት ኣለዉ። ኣጋጣሚ ኮይኑ ከዓ በቃ ኣይሞቱን ሻሎ ኣይሞቱን። እግዚኣብሄር ከዓ ይሓገዘና ቀልጢፎም ሲ ኣይሞቱን እምበር ሕጂ እኳ እንዳ ይኸዱ ኣለዉ ዳርጋ ዝበዝሑ፣ ፅቡቕ ዕድል ዝበዝሑ ይኸዱልና ኣለዉ። ግን ነቲ መንእሰይ ሕማቕ ሓድጊ ይገድፉልና ኣለዉ። ኣውራጃ ዶ ገለ መለ ዶ ገለ ዶ ዝብል ኣብቲ መንእሰይ ሕማቕ ዘርኢ ዘሪኦም ይኸዱ ኣለዉ። ሕጂ ንዓናስ ቀንዲ ቃልሲ ኮይኑና ደሎስ ናቶም ኣብቲ ግዜ ከምዚ ምሻ ኣሎ ምስላ ኣሎ ለባም ዓሻ ዝተኸሎ ሲ ለባም ኣይነቕሎን ይበሃል ኣሎ። ሕጂ ዝገድፉልና ደለዉ ምክንያቱ እዚኦም ካድረታት እንታይ መሲልካ ካድረ ሓላፍነት ኣይወስድን እዩ። ጥውነት የብሉን፣ ቅንዕና የብሉን፣ ብቕዓት ዝበሃል የብሉን፣ ውፅኢት ኣይኣምንን እዩ። በቃ እዚአን ኣይኣምንን እዩ። ሕጂ ንሕና ካብዛ ናይ ካድረታት ፖለቲካ ካብዛ ፋሽስታዊ ፖለቲካዊ ባህሊ ኢና ክንወፅእ ዘለና። ክንሃንፆም ዘለውና ሲ መጀመርያ ዝኾነ ንገብሮ ነገር ሓላፍነት ክንወስደሉ ክንክእል ኣለና። ጭውነት ክህልወና ክእል ኣለዎ። ብቕዓት ክህልወና ኣለዎ ኣብቲ ንገብሮ ነገር ሲ። በቃ እስኻስ ናይ መራሒ ጠባይ እንተዘይብልካ ናይ መራሒ ነገር እንተዘይብልካስ ክትገድፎ ኣለካ። ኣይኮነን ሓደ መራሒ እየ ዝብል መዓልታዊ መፂኡ ኣብ ስክሪን ክውዕል ዋላ ስዙኒኖ ከማን ነታ ዘቕርበልና ኮሜዲ ሲ 3 ወርሒ 4 ወርሒ ትሬኒንግ ይገብረላ ነታ ኮሜዲ ነዛ ሓንቲ ናይ 5 ደቂቕ ኮሜዲ 3 ወርሒ 4 ወርሒ ትሬኒንግ ይገብረላ። ስቕ ኢሉ መፂኡ ይኮነን ዘቕርበልካ። መሪሕነት መራሒ ሲ መዓልታዊ ኣብ ፓልቶ ኣብ ስታይ ትሪኦን ኢኻ። መራሒ ዝዛረቦን ዘይዛረቦን ዘይፈልጥ ክኸውን ኣይክእልን። ብውሕዱስ መራሕስ ነቲ ሕብረተሰብ ሲ ቅርፂ እዩ ዘትሕዝ። ቅርፂ ትሒዙ እዩ ናብቲ ትረፍ። ንሕና 3 ሚልዮን 5 ሚልዮን ሲ ነዚ 900 ሚልዮን ከማን በዓል ማኦ ድዮም ገለስ ቅርፂ ትሒዞሞ መራሕቲ ስለ ዝኾኑ በቲ ሶም ደልይዎ ቅርፂ ትሒዞሞ። ዋላ ጌጋ ይኹን ዋላ ንደግፎስ ግን ቅርፂ ትሒዞሞ። ሕጂ መራሒ ከዓ እሱ እዩ ዝገብር። ንኸምኡ እዩ ከዓ መራሒ ዘድልየና። ሕጂ ንሕናስ ክንቃለሰሉ ዘለናስ መጀመርያ ትካላት ክንሃንፅ ኣለና። ኣብዚ ደገ ሓደ መሪሕነት ዝዕቀል እንታይ ዓይነት ትካላት ሃኒፁ፣ እንታይ ዓይነት ባህሊ ሃኒፁ፣ እንታይ ዓይነት ጠባይ ናይቲ ሕብረተሰብ ደንቆሮ ዝገብሮ ይፈልጥ። ደንቆሮ ሓሳዊ እዩ። ደንቆሮ ጨካን እዩ። ስለምንታይ መዓት ጭካን ኣሎ ሕጂ ኣብዚ ሕብረተሰብና? ስለምንታይ መዓት ጭካን ኣሎ? ድንቁርና ስለ ዘለና። ደንቆሮ ጨካን እዩ። ሕጂ ንዓና ኣሸጊሮምና ዘለውስ ኣብቲ ህግደፍ ኣብ ውዳበ ዘለዉ ወይ ርእይቶ ዝህቡ፣ ነቲ ዝግበር ውሳነ ገለመለ ውሳነ ዘመሓላልፉ፣ ፖለቲካዊ ውሳነ ድዩ ገለ ዝሳተፉ ሰባት ኣይኮኑን እኮ ዘሸግሩኻ። ኣብ ዝኾነ ነገር ዘየለዉ ብዛዕባ ኤርትራ ተዛሪብካ ክቐትለካ የብለካ። ማለት ክንደይ ጭካነ ኣሎ። እንተረኺቡ ዕድል ተረኺቡ ጠግ የብለካ ማለት እዩ። ሕጂ ካብዚ ክንወፃ ኣለና። ዋላ እቶም ብርጌድ ንሓመዱ ከምኡ እዮም። ካብኡ ክወፁ ኣለዎም። ኣብ ምጉት ክኣምኑ ኣለዎም። በቃ ኣእምሮኦም ከቃንይዎ ክኽእሉ ኣለዎም። እቲ ድሌታቶም ክፈልጡ ኣለዎም። መሪሕነት ቀንዲ እንታይ ምዃኑ ከማን ክርድኦም ክኽእል ኣለዎ። ኢልካ ከይድካ ኣብ ክስታይ ምግባር ኣይኮነን። ጎይላ ዝበሃል ደው ክብል ኣለዎ። ጎይላን ፖለቲካን ክትሓዋወስ የብሉን። ኣብኡ በቃ ኣብኣ መፂኦም ጨርቂ ዝሸጡ፣ ኣልኮል ዝሸጡ፣ ገለ ዝሸጡ እዮም እንታይ ዝኸስቡ? ንሳቶም ዋላ ሓንቲ ከይዶም ኣብ ሓደ እምባጋሮ ኣብ ሓደ ዳስ ከይድካ ጎይላ ኢልካ ከይድካ 300 ዩሮ ከሲርካ እንድሕር መፂኻ ክትግምግም ክትክእል ኣለካ። 300 ዩሮ እንተኸሲርካ ዓዊታ ዓርከይ፣ እቲ ጨርቂ ካብ ቻይና ድዩ ካብ ኣማዞን ሰማያዊ ጨርቂ ምፅኡ ዝሸይጥ ሰብ ከዓ 30,000 ዶላር እቲ ኣሎ ማለት እዩ። ያ ክንምለሳ ኢና፣ ክንምለሳ ኢና። ኣብ ሓዛሙኒ ወዲ ማይል ዓርከይ ናባኻ ክምለስ። ቅድሚ ቁሩብ እንታይ ትብል ኣልዒልካ ነርካ? እዚ ናይ ፓብሊክ ኦፒኒየን ገለመለ ኢልካ ነርካ። ምስኡ ተተሓሒዙ ኣብ መንጎ ኤሪሳት ከምኡ ማለት ጋዜጠኛ ሄኖክ ምስቲኣ ወናኒት ወይ እውን መስራቲት ክትከውን ትኽእል እያ፣ ሳባ ትበሃል ጓል ኣንስተይቲ ኣላ ኣብኡ። ኣብ መንጎኦም ሽግር ኣጋጢሙ ኣሎ። እሱ ምስ ብርጌድ ንሓመዱ ገለመለ ምትሕሓዝ ዘይካሎ ኣይተርፍን እዩ። እንታይ ኣጋጢሙ? ብብዝሒ ኣብ ፌስቡክ ኣብ ገለመለ ብፍላይ ኣብ ማሕበራዊ ሚድያ ትሪኦ 8.4 ሚልዮን ኢላቶ ኣብ ጎኒ ሄኖክ ኣለና ዝብሉ ኣለዉ። በንጻሩ ከዓኒ ሕጊ ይፍረዶም፣ ኣብ ዓዲ ሕጊ እዮም ዘለዉ ዝብሉ ኣለዉ። ሕጂ ከመይ እዩ ክሪኦ ዘለዎ ብሓፈሻ እቲ ወዲ ሓረስታይሲ ከመይ እዩ ክሪኦ ዘለዎ እዚ ጉዳይ? ያ ሕጂ ተቐዳመይቲ ክስመረላ ዘለዋ ቅድሚ ናብዛ ጉዳይ ምእታውና ሲ እዚ ማሕበር ሸውዓተ ካብቲ ቀዳመይቲ ዕላምኡስ መንግስቲ ምህናፅ ብዛዕባ ትካላት እዩ። ብዛዕባ ውልቀ ሰባት ኣይኮነን፣ ብዛዕባ ትካላት እዩ። ኣብቲ ትካላት ከዓ ብቑዓት ሰባት ክመርሕዎ ነቲ ትካል ነቲ ዕላማ። ንሕና ከዓ መንግስቲ ምህናፅ እዩ ናይዚ ማሕበር ቀንዲ ዋና ዕላማ ኢና ንብል። ሕጂ ኣብዚ ናይ ኤሪሳት ተመፂኻ ኤሪሳት ከምዚ እንታይ ዝበሃል ከምዚ ዘይሻራዊ ወይ ትካል እዩ ብሓፈሻ ኤሪሳት። ዘይመክሰባዊ ትካል እዩ። ኣብ ኣሜሪካ ዘይመክሰባዊ ትካል። ዝተመዝገበ ሕጋዊ ትካል እዩ። ኣብዚ ትካል ኣቃውማ ናይቲ ትካል ከምቲ ንሶም ባዕሎም ዝገልፅዎ ቦርድ ዝበሃል ኣሎ፣ ዝለዓለ ሓላፍነት ናይቲ ትካል ዘለዎ። ነቲ ቦርድ ዘሕለፎ ውሳነ ፈፃሚ ኣካል ከዓ ኣለዎ። እዚ ሄኖክ ዝበሃል ሰብ ከም ናይቲ ፈፃሚ ኣካል መራሒ እዩ ነይሩ፣ ቀንዲ ፈፃሚ ናይቲ ዝድለ ዘሎ ማለት እዩ። ናይቲ ቦርድ ወይ ከዓ ናይታ መስራቲት በላ ከዓ ሳባ ነይራ። ሕጂ እዚኣ ኤሪሳት ካብ ትመፅእ ሓደ እዛ ኤሪሳት ክትርዳእና ዘለዋ ናይዚ ሓረስታይ ደርቢ ናይዚ ጭዋ ሓረስታይ ደርቢ ናቱ ትካል ኣይነበረትን ካብ ትመፅእ ኣትሒዛ። ካብታ ናይ ኤሪሳት ዘላ ብዛዕባ እውን ሓደ ግዜ ተዘራሪብና ኣለና። ካብታ ኤሪ ቲቪ ዋላ ሓንቲ ዝፈልያ የብለን። ክልቲአንሲ ሓደ እየን። ከም ግን ፅቡቕ ዋላ ኣይንፍተዋ ግን ትካላዊ ኣሰራርሓ ቦርዱ ዝበሃል ኣለዋ፣ ገለ ኣለዋ፣ ዝተመዝገበት ትካል እያ፣ ተሓታትነት ኣለዋ፣ እንታይ ኣታዊያ ገለስ ዝግምግምዋ ሰባት ኣለዉ። እዚ እቲ ናታ ፅቡቕ ጎኒ እዩ። ከምዚ ኢሎም መፂኦም እዚ ሄኖክ እንድሕሪ ክንዕዘቦ ጀሚርና ካብ ትጅምር እዛ ኤሪሳት ትበሃል ካብ ትጅምር ይኣክል ዝበሃል ምንቅስቃስ ተለዓዒሉ ዝኾነ ዕግርግር መፅዩ እዚ ብርጌድ ንሓመዱ ኣብ ዝኾነት እዚ ሄኖክ ዝበሃል ኣብኣ ኢዱ ዝኣቱ ኣብኣ ኣብታ ምፍፃም ኩሉ ግዜ ከዓ ብዛዕባ ነብሲ እዩ። ኣስተውዕለሉ ሰብ እዚ ኩሉ ግዜ ብዛዕባ ነብሲ እዩ ዝዛረብ። ኣነ ከምዚ ዝበሃል ጋዜጠኛ ፈልጥ ንሱ ይረኣየይ ነይሩ። ኣነ ኣብ ዩኒቨርሲቲ ኣስመራ ከምዚ ዝበሃል ትምህርቲ ዝወዳእኩ እየ፣ ሕጂ ከዓ ከምዚ ዝበሃል ዓውዲ ዘለኒ ሊቕ እየ፣ ከማይ ዝመሰለ ሰብ የለን እዩ ዝብለና ኩሉ ግዜ። ኩሉ ግዜ መፂኡስ ብዛዕባ ነብሱ እዩ። ዋላ እዛ ሕጂ ዋላ እዛ ስታይ ምስ ኣጋጠመት ረእዩ ኣነ እዚ ክንድዚ ዋጋ ዝኸፈልኩ፣ ኣብ ኤሪሳት ክንድዚ ዝኣክል ኣሽሓት ሚልዮናት ዶላራት ኣታዊ ገይረላ እንዳበለ ይነግረና ነይሩ። ኦኬ፣ ሕጂ መፂኡ ከዓ ግዳይ ከም ዝኾነ እሞ ግዳይ ኮይኑ እዞም ናይ ኤሪሳት ቦርድ ወይ ድማ ሳባ 8.4 ሚልዮን ዶላር ብኸምኡ ዝዓይነቱ ገምጋም ብክንድኡ ሲ ክኽሕዝ ዝዓይነቱ ክሲ ኣቕሪባትለይ እዩ ዝብል ዘሎ። ሕጂ እንታይ እዩ ዝብል ዘሎ ሰብ እዚ? ኣነ ግዳይ ይኸውን ኣለኹ። ናይ ጠበቓ 25,000 ዶ ናይ ከምዚ ከዓ ካብ ጁባይ ኣውፂአ እየ ዝገብር፣ ክንድዚ እየ ዝገብር፣ ከምዚ እየ ዝፈጥር እዩ ዝብል ዘሎ። ሕጂ ኣገዳሲ ኣይኮነን። ዋላ ሰበይትኻ ሽጣ ደቃ ሸጥካሲ ዝኾነ ክትገብር ትኽእል ኢኻ። ንሕና ኣይገድሰናን እዩ። ፈልጠካ ዲና ንሕና? ኣነ ኣብዛ ትካል እዚኣ ምሳኹም ኣለኹሲ ዝግብኣኒ ወርሓዊ ክፍሊት ይኸፍል ድየ? ኣብዛ ትካል ብርኪ ኣለኒ ድዩ? የብለይን እየ ኣነ ዘረጋግፅ እምበር ብዘይ ደሞዝ ኣነ ብድሌተይ ይሰርሓልኩም ነይረ ብል ነይረ ድሕሩ ይሰርሓልኩም ኣለኹ ንኽብል ድየ ኣነ ዝሰርሕ? ክሰርሕ እንተኾይነ እዛ ትካል ደሞዝ ክትከፍለኒ ትኽእል እንተኾይና ደሞዝ ተዘይከፊላትኒ ኣይሰርሕን እየ ክብለኩም ዘለኒ። ድሕሪ ብድሌተይ ብሰርሕ ነይረ ከዓ በቃ ይሰርሕ ነይረ። ኣብዚ ዘዛርብ የለን። ድሓር ከይዶም ከይዶም እንታይ እዮም ዝደልዩ? እዚ ሄኖክ ዝበሃል እዚ ናይ ቁሎትና በልኩም ዝበሃል ዝምቕላት ምሽ ኣለካ በቃ ዝሓሰረ ናይ ልመና መስርሕ ክተባባዕ ዝገበረ እዩ። ክንድዚ ዝኣክል ብናይ ቁሎትና ገንዘብ ኣእትየ ከምዚ እትየላ ናይ ኤርሳት ገለ እዩ ዝብል ነይሩ። ክሳብ ሕጂ ናብ ገለ ዘለዉ ዶ መዓት ገንዘብ እዩ። እዚ ፀብፀብ ኣይገበርና። ከይዱ ከይዱ ኤሪፒኤም ትበሃል ዝኾነ ቅርፂ ዘይብላ ዝኾነ ንዓና ዘይትውክል ትካል ከዓ ይምስርት ኣለኹ ኢሉ ከዓ መስሪቱ። ሕጂ እዚ ሰብ እዚ ኣነ ፃድቕ እየ፣ እዚኦም ቦርድ ዝበሃሉ ጥራይ እዮም ጌገኛታት እዩ ዝብል ዘሎ። እዚኦም ቦርድ ዝበሃሉ ሰባት ጥራይ እዮም ጌገኛታት፣ ግን ኣነ ቁኑዕ እየ እዩ ዝብል ዘሎ። ሕጂ ቁኑዕ ድዩ ኣይቁኑዕን ድዩ ንሕና ብዛዕባ ንፈልጦ ትካል ኤሪሳሲ ናይ ህዝቢ ይኮነን፣ ንፈልጦ ነገር ከዓ የብልና። ኣብኡ ኣባላት ኣይኮናን። እንታይ ኣታዊ እዩ ከመይ ኣሰራርሑ ገለመለ ንሶም ብዝነግሩና ኢና ንኸይድ። ሕጂ እዚ ናይ ሄኖክ ጉዳይ ግን ሓደ እንታይ እዩ ዝገብር ዘሎ መሲልካ? ዋላ እቲ ፖለቲካ ዓንተ ወይ ሲራክ ዋላ ኣልዒልዎ ነይሩ። ፖለቲካናስ ብዛዕባ ግዳይነት እዩ። እዘን ደቂ ኣንስትዮ ሕጂ እዚኦም ናይ ፀጋም በዓል ኢሳያስ ኣምፂኦም ግዳያት ከም ዝኾና እዮም ገይሮም። እቲ ግዳይነት ሲ ግዳይ ንዝኾነ ነገርስ ድንጋፀ ትረክብ፣ ብድንጋፀ ኣቢልካ ገንዘብ ትረክብ። እዚኦም ሕጂ ናብ ረብሓ እዮም ቀይሮም። እዚ ናይ ቁሎትና በልኹም እየ መስርሕ ሲ እዚ ብርጌድ ንሓመዱ እዚኦም ገሊኦም ኣዒንቶም ምስ ተሃረሙ ገለስ ባቃ ንዓይኑ ዝተሃረመ ከም ዝበለ እግሩ ዝሰንከለ ኢሎምስ ናብ ልመና ይኣትዉ። እዚ ብዛዕባ ትካል ኣይኮነን፣ ብዛዕባ ብልሽውና እዩ። እዚ ከዓ ኣብ ናይ ውልቀ ሰባት ሕሳባት እዩ ዝኣቱ ገንዘብ እዚ ኣበይ ከም ዝኣቱ ኣይፍለጥን እዩ። ሕጂ እዚ ሄኖክ ዝበሃል ሰብ ኣብዚ ናትና ናይ ፖለቲካ ዋላ ሓንቲ ዝጠቅም ሳይ ዘምፀአ ሰብ ኣይኮነን። ኣብ ሓደ ዝኣመነሉ ትካል ዝሰርሕ ዝነበረ ከዓ በቲ ኣሰራርሓ ናይቲ ትካል እዩ ካብቲ ትካል ኮብሊሉ ወፂኡ። ስታይ ዝበሃል የለን፣ ስልጣኖም ክገድፍሎም እቶም ቦርድ ገለመለ። ምስዚ ቦርድ ዝበሃል ሲ ላዕለዋይ ኣካል ናይቲ ትካል ምዃኑ ንሱ ምዃኑ ገባርን ሓዳግን ገለስ ባዕሉ ዝኣምነሉ ነገር እዩ። ኣብቲ ትካል ዲስፕሊን ገይሩ ስርዓት ገይሩ ስታ ክገብር ኣሎ። ሕጂ ፅልዋ ስለ ዝገበረ ድንጋፀ ስለ ዝረኸበ ካብቲ ሓፋሽ ዘደናግሮ ሓፋሽ እኹል ሓፋሽ ኣኪበ ኢሉ ስለ ዝሓሰበ ድዩ ሕጂ ከም ዝገብር ዘሎ? እዚ ጉዳይ እዚ ከዓ ብቐንዱ ኸ ካበይ ኢኻ ዘውፃእና ዘሎ? ዋላ ካብቲ ናይ ኣጀንዳ ናይዚ እንታይ መሲልካ ሓደ ኣጀንዳ ድሕሪ ኣጀንዳ ድሕሪ ኣጀንዳ እንዳፈጠሩ ካብቲ ዋና ዕላማ ካብቲ ክንከዶ ዝግባኣና እዮም ዘደናግሩና ዘሎ እዚኦም ሰባት እዚኣቶም። ሕጂ እቲ ክኸውን ዘለዎ ግን ኣብዚ ቃልሲ ሄኖክ ኣደናጊሩ ድዩ ኣየደናገረን ድዩ ሕጋዊ ናይ ኤሮጳ ሕጊ ኣሎ ገለ ዘይኮነስ ንሕና ክንግደሰሉ ዘለና ዝኾነ ብዛዕባ ናይዛ ልኡላዊት ሃገር ኤርትራ ኣብኣ መሰረት ገይሩ ዝስራሕ ፖለቲካ ትካላዊ ክኸውን ኢና ክንሰርሕ ዘለና። እቲ ትካል ንሱ ንዓና የገልግል ድዩ ነቶም ኣንጻርና ድዩ ዘገልግል ንበዓል ኢሳያስ ድዩ ዘገልግል ኣገዳሲ ኣይኮነን። ትካላዊ ኣሰራርሓ ግን ክንክተል ክንክእል ኣለና። ውልቀ ሰባት ዘዝመፁ ገንዘብና ገንዘብ ናይዚ ናትና ብፍላይ ናይዚ ናትና ማሕበራዊ ሰረት ብፍላይ ናይዚ ሓረስታይ ደርቢ ገንዘብ ግን ክፃወትሉ ከነፍቅድ የብልና። ክፃወትሉ እዮም ዘለዎ። እንተ ብድንጋፀ እንተ ብገለ ገይሮም ሲ ናትና ዓቕሚ እዮም እንታይ ዝገብርዎ ዘለዉ ሸራርፍ። ኣብኣ ኮፍ ክኾልፈካ ወዲ ማይል ዓርከይ፣ ወላ እውን እቲ ትብሎ ዘለኻ እቲ ትካላዊ ኣሰራርሓ ከም ባህሊ ክነተኣታትዎ ኣለና ክንለምዶ ኣለና ገለ ዝብል ፅቡቅ ኮይኑ ግን እዚ ጉዳይ እዚ ሲ ብዛዕባ ማሕበራዊ እምነት እዩ። ተኣማሚኖም እዮም ክሰርሑ ፀኒሖም ብሓባር። ሰብ እዚ ከዓኒ ዋላ ይከፈል ዳ እምበር ናይ ሜድያ ስራሕ ተኮይኑስ ዋላ ለይቲ እውን ቴሌፎን ድወለካ ንነዊሕ ከገልግሎም ፀኒሑ እዩ። ኣብ መጠረሽታ እቲ ኣካታዒ ኮይኑ ዘሎ ከዓኒ እቲ ከም ካሕሳ ኢሎም ዘቕረብዎ እዩ። 7.4 ሚልዮን እንተ ካብ ሓደ ስደተኛ ክትከሓስ ደለካ ኮይንካ እሞ ከዓ ከገልግለካ ዝፀንሐ ክሳብ ሕጂ እንተ ኮይኑ ዋላ እውን ጌጋ ይግበር። እዚ እዩ ነቲኦም ደቂ ሓረስቶት ኣቆጢዕዎም። ሻለካ መፃወቲ ኮይና ኣብ ጌጋ ቦታ እዩ ብርክታት ዓዲጉ ፀኒሑ ወይ ኣብ ጌጋ ቦታ እዩ ጉልበቱ ከውፍር ፀኒሑ ዝብሉ ኣለዉ። እሞ እቲ ንኣብነት እቲ ከም ካሕሳ ኢሎም ዘምፅኦ እቲ ናይ 8.4 እቲ ትካላዊ ኣሰራርሓ ንጎኒ ገዲፍካ ሲ ከም ሰብ ኮይንካ ክትሪኦ ከላ ንቡር ድዩ? ሻለካ ሰብ ኣይኮኑን ደም የብሎምን ዘብል ዶ ኣይኮነን? ነቶም ቦርድ የድለካ። እዎ እሞ ሕጂ እንታይ ይመስልካ እዚ ናይ ንፈልጦ ሲ ሕጂ እቲ ንሕና ብላዕሊ ሪኦስ እዚ ናይ ቅሎትና በልኹም እየ ገንዘብ ሲ ክንደይ ነይሩ ካብ ኤርሳት ካብ ትምስረት ክንደይ ኣታዊ ጌራ ገለ መለስ ንሕና ዝኾነ ፀብፃብ የብልና። ሕጂ ንሶም ከዓ እቲኦም ናይ ቦርድ ዝበሃሉስ እዚ ኢኹም ኢልኩም ትኸሱ ኢልና ክንዛረቦም ኣይንኽእል ኢና። መጠኑ በዚ እሞ 81 84 ቅርሺ ወሲዱና ኢሎም ኣይከስዎን እዮም መቸም። ሶምሲ ብብዙሕ የዋፃና እዩ ዝበሎም ክሲ ከሲሶም ኣለዉ። ሕጂ እቲ ክኸውን ዘሎ እንታይ ድዩ ዝመፅእ ዘሎ እቲ ድንጋፀ? እቲ ገሊኡ ባቃ ሄኖክ ኣብ ዓዲ ሕጊ ስለ ዘሎስ ፀገም የብሉን ሕጋዊ ነገር ክወፅእ እዩ ገለገለ ዝብል እዩ። ገሊኡ ከዓ ክንዲ ዝኣክል ገንዘብ ክንዲ ዝኣክል መጠን ገንዘብ ሲ ክሓትዎ ኣይነበሮምን። ብእምነት ምስኦም ይሰርሕ ነይሩ ገለ። ሕጂ ኣብ ሓደ ትካል ተብል ተኢልካ ኣብ ሓደ ትካል እንድሕር ተቆፂርካ ትሰርሕ ኣለካ ብዛዕባ ውዕል እዩ። ኩላትና ንሰርሖ ሲ በቃ መዓስ ኩንትራትና የብል መዓስ ስታይስ ንፈልጥ ኢና። ስራሕ ማለት ሲ ብዛዕባ ስራሕ ብዛዕባ ኩንትራት እዩ፣ ብዛዕባ ውዕል እዩ። ኩንትራት ነይርዎ ድዩ እዚ ሰብ እዚ ምዛ ኤሪሳት ትበሃል ትካል ኩንትራት ነይርዎ ድዩ? ነዛ ኤሪሳት ትበሃል ብፍቃዱ ብወለንትኡ የገልግላ ድዩ ነይሩ? ከመይ ነይሩ እቲ ናቱ ውዕል? ሕጂ እዚ እዛ ኤሪሳት ትበሃል ትካል ከዓ እዚ ኣጥፊእዎ ዘሎ ትብሎ ዘላ ገንዘብ ከምዘየጥፍኦ እንታይ ጭብጢ እዩ ዘለና ንሕና? ክንድኡ ዝኣክል መጠን ነታ ትካል ኣዕኒዋ ድዩ ኣየዕነዋንሲ ዋላ ሓንቲ ንፈልጦ ነገር የብልና። ሕጂ መፂኡ ግን ንሱ ኣነ ንህዝቢ እየ ዘገልግል ነይረ፣ ኣነ ንስታ እየ። ኣበየናይ ትካል ናይ መንግስቲ፣ ኣበየናይ ህዝባዊ ትካል እዩ ዘገልግል ነይሩ? የገልግል እየ ዝበሃል ከዓ የለን። ዋላ ዝኾነ ናይ ትህቦ ኣገልግሎት ከዓ ናቱ ዓስቢ ከዓ ትሓትት ኢኻ። ብጥርሑ ዝበሃል ኣገልግሎት የለን። ከምዚ ብኤርትራ ሲልካ ባርነት፣ እዚ ከም ባርያ ሒዞም ኣብ ዝተገደደ ጨውዮም ዘስርሑኻ ዘይኮነሲ ኣብ ዝኾነ መንግስታዊ ትካላት ዝሰርሕ ሰብ ናቱ ዓስቢ ኣለዎ፣ ናቱ ደሞዝ ኣለዎ፣ ናቱ ገለ ኣለዎ። ሄኖክ ስለምንታይ ነዚ ብኸምኡ ዘይደለያ ነታ ስለምንታይ ነዛ ኤረሳት ትበሃል ትካልሲ ደሞዝ ክግበረሉ፣ ምስኡ ዝነበሩ እቶም ኣብቲ ምስኡ ኮይኖም መሳርሒ ዝነበሮም ደሞዝ ክህልዎም ስለምንታይ ዘይሰርሐ? ናይታ ትካል ላዕለዋይ መራሒ እንዲ ነይሩ፣ ላዕለዋይ ፈፃሚ ኣካል እንዲ ነይሩ። ሕጂ ስለምንታይ እዩ ናብ ከምዚ ሓሸውየ ኣትዩ? ሕጂ ንሶም ሕጂ እንታይ እዩ መሲልካ እቲ ኣብቲ ትካል ምጥልላም ድዩ ካብ እስታይ ምስ መፀሲ ብሕጋዊ መንገዲ ኢኻ ትኸይድ። ዝኾነ ሰብ ምሽ ኣሎ ምስ ኣብ ሓደ ውዕል ዝነበረካ እንድሕር ተጋፂኻስ በቃ በዝን በዝን ውዕል ተቢልና ነርና፣ ነቲ ውዕል መሰረት ጌርካ ኢኻ ኣብ ክሲ ናብ ገለ እንትኣቱ። ስለምንታይ ክስወስ ክንብል ኣይንኽእል ኢና። ሕጂ ናይ ሄኖክ ግን እንታይ እዩ ዝኾን ዘሎ መሲልካ? እዚ ተኸሲሰዮ ዘለኹ ገንዘብ ሲ ህዝቢ ክስከሞ ኣለዎ እዩ ትዘረባ። ኣነስ በዚ ገንዘብ እዚ ሓዳረይ ክብተን እዩ፣ በዚ ገንዘብ እዚ ከምዚ ክኸውን እየ፣ ኣነ ከምዚ ዝተምሃርኩ ከምዚ ዝገብር ዝነበርኩ ሕጂ ካብ ዱባይ ኣውፅኤ ዝኸፍሎ ዘለኹ ሕጂ ህዝቢ ክሕግዘኒ ኣለዎ እዩ ትዘረባ። ህዝብስ ዓገብ ክብለለይ ኣለዎ። ናይ ህዝቢ ትካል ትበሃል እዩ። ብሓፈሽኡ ካብዚ ዘጋጠመሲ እንታይ ኢና ክንመሃር ንኽእል ንሕና? ከምቲ ናይ ሓረስታይ ደርቢ እቶም መንእሰያት እውን እንታይ እዮም ክመሃሩ ዝኽእሉ ካብዚ ንሄኖክ ዘጋጠሙ? ካብዚ ናይ ሄኖክ ከነብሎ ዘለና ሲ ሄኖክ ብዛዕባ ነብሲ እዩ። ንሕና ብዛዕባ ትካል፣ ብዛዕባ ክብረት ኢና ክንቃለስ ዘለና። ብዛዕባ ክብረትና፣ ብዛዕባ ናትና ደርቢ፣ ብዛዕባ ነብስናን ደቅናን ደቂ ደቅናን ኢና ክንሓስብ ዘለና። ብዛዕባ ናይ ውልቃዊ ዝናና፣ ብዛዕባ ናትና ኢጎ ኣይኮነን ክኸውን ዘለዎ። ብዛዕባ ድንጋፀ ኣይኮነን ክኸውን ዘለዎ። ብዛዕባ ሰባት ምትላል ኣይኮነን። ሰባት እንታይ መሲልካ ከም ዝብቕብቑ፣ ከም ዝድንግፁ፣ ከም ዝፈርሑ ወይ ገለ ጌርካ እንድሕር ትምዝምዞም ኣለካ፣ ኣብዚ ስምዒት ዝተኣቱ ተለካ፣ ካብዚ ዝዓቢ ብልሽውና የለን። ንሕና ግን ሰባት ብስርሖም፣ ብፃዕሮም፣ ብቕንዕንኦም፣ ብክብረቶም፣ ንክብረቶም ብዝኸፍልዎ ዋጋ፣ ነዚ ክብረት እዚ ዋጋ ክንከፍል ክንዳሎ ክንክእል ኣለና። እዚ ክብረት እዚ ዝመፅእ ከዓ ቀሊል ዝተሓላለኸ ገለ ኣይኮነን፣ ቀሊል እዩ። ኣብዚ ሃገር ዘተኣማምን መንግስቲ እንተሃኒፅና፣ ትካላት መንግስቲ እንተሃልዮም፣ እዚ ኩሉ ንብሎ ዘለና ነገር ክመፅእ እዩ። ነዚ ክኸውን ግን ዋጋ ከዓ ይሓትት ኣሎ። እዚ ሕጂ ዋጋ ነዚ ክኸውን ግን ዋጋ ክንከፍል ኣለና፣ ትካላት ክንሃንፅ ክንክእል ኣለና። ንውድቦ ገንዘብ፣ ንውድቦ ዓቕሚ ሰብ ገለስ ናበየናይ ዕላማ ንወስዶ፣ ኣበየናይ ደረጃ ኩሉስ ግልፂ ኮይኑ ክዳሎ ኣለዎ። ኣብቲ ናትና ትካል ከዓ ክንርከብ ኣለና። ኣብ ዘይናትካ ትካል፣ ኣብ ዘይምልከተካ ብጥርሑ ተገልግል ኔርካ፣ ሽዑ ኦ የቐንየልና ካብ ሕጂ እኒኦ ትገብሮ ዘለካ ኣገልግሎት ኣየድልየናን እዩ እንድሕሪ ኢሎምኻ ብድንጋፀ ርእዩለይ ከምዚ ገይረስ እንታይ ገብሮም ነይረ? መን እዩ ኣገልግሎም? መን እዩ እንታይ እዩ ዝበሃል ምስላ ኣሎ? መን ናብቲ እንዳ ኣድገ በቕሊ ኪድ በለካ፣ መን ከተረጋሕ በለካ ዝበሃል ኣዘራርባ ኣሎ። ንሕና እዚ ህዝቢ ዲና ንሄኖክ ኣብኡ እቶ ኣብዛ ኤሪሳት ፅብቕቲ እያ ኢልና ደፊኡ ዘእተዎስ ሓፋሽ ኣሎ ዶ? ንሱ ኣብዛ ኤሪሳት ናቱ ትካል ምዃና፣ ኤሪሳት ምስኣ መንነቱ ከይተረፈ ምስኣ ምትእስሳር ከም ዘለዎ ገይሩ ዶ ኣይኮነ ዝጉስጉስ ነይሩ ብዛ ኤሪሳት? ሕጂ ሓዊ ኮይና ምስ ኣቃፀለቶስ ንሕና ናብኣ ደፊእና ከም ዘእተናዮ፣ ነዚ ሽግር እዚ፣ ነዚ ስታይ እዚ ሓላፍነት ኣይኮነን ዝወስድ ዘሎ። ሓላፍነት ከይስከሙ እዞም ከምዚኦም ዓይነት ሰባት እንታይ እዮም ዝገብሩ መሲልካ? ናብቲ ሓፋሽ እዮም ዝድርብዎ። መጀመርታ ግን ሓላፍነት ክወስድ ክኽእል ኣለዎ። ሓላፍነት ክስከም ክኽእል ኣለዎ። እዝን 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 ጌጋ ኣለኒ፣ ኣብዛ ትካል እዚኣ ኸዓ እዝን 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 ኣባላሽየ፣ ምስዚኦም ሰባት እዚኦም ቅንዑኒ፣ ዝዕረቕ ተልይዎ ይዕረቕ፣ ይተዓረቕ። ንሶም ደኣ እሞ ብዝሕሞ ነገር እዮም ክኸስዎ። እንታይ ደኣ ክገብርዎ ደልዩ? እንታይ እዩ ኣላሳሊስና ዲና ንሕና ክንሪኣ ዘለና እዛ ጉዳይ እዚኣ ሲ? ሓላፍነት ክወስድ ኣለዎ። ዘጠፋፍኦ እንተልይዎ ከብል ኣለዎ። በቲ ትካል ተኣዚዙስ ክኸይድ ኣለዎ። ዋላ ኣብቲ ኣወፃፅኡ ሲ ግዜ ይረኸብናን እምበር ክወፅእ ከሎስ እቲ ትካል ሕጋዊ ትካል ምዃኑ፣ ቦርድ ከም ዘለዎ፣ ንፁር ኣሰራርሓ ከም ዘለዎ ይኣምን እዩ። ግን ንዓይ ምዝራብ ከሊኦም ዶ ገለመለ ዶ ነቲ ቦርድ ብዓብዩ ነቲ ቀንዲ ስልጣን ዝሓዘ ናይታ ትካል ቀንዲ መሪሕነት ሲ ንዑ እዩ ዝቃወም ነይሩ። እዋ፣ ቴንክ ዩ፣ ቴንክ ዩ ወዲ ማይል ዓርከይ። ክሓድገካ ንዓኻ ናብ ሲራክ ክኸይድ። ሲራኮ፣ ክመልሰካ ኣብታ ዓንተ ቤል ዒልካያ ነርካ ናይ ፖለቲካን ጓይላን። ኣብ ዓድና ቀደም ሲ ባይቶ ዝበሃል ነይሩ። እቲ ባይቶ ምስ ተኣከበ ገለስ ጓይላ ኣይትገብርን ኢኻ፣ ከበሮ፣ ደረፍቲ ገለ ኣይተምፅን እያ። ምክንያቱ ዕላምኡ ሲ ፖለቲካዊ ሕቶታት ናይ ምምላስ እዩ፣ ናይ ምሙጋት እዩ። ኣብዚ ምዕራብ እውን ተመሳሳሊ ትርኢ፣ ኣብቲ ባይቶ ወላ ይኹን ሲ ሰሚናራት ኣሎ፣ ናይ ፖለቲካዊ ሰሚናራት ኣሎ ገለ መለ። ግን ምስቲ ደርፊ፣ ምስቲ ፌስቲቫል፣ ምስቲ ጓይላ ምትእስሳር የብሉ። ኣብ ዓድና ግን ብክልቲኡ ብሓፈሻ እቲ ባህሊ ከምኡ እዩ። ኣብቲ ደንበ ፍትሒ ረእዮ፣ ወላ ኣብቲ ናይ ምስ እንዳ ኢሳያስ ዘለዉ ረእዮም፣ ክልቲኦም ነቲ ፖለቲካ ነቲ ጓይላን ሓዋዊሶም እዮም ዝኸዱ። መዓስ እዩ እዚ ባህሊ እዚ መዓስ እዩ ጀሚሩ? መዓስ ኢና ርዒምናዮ? እወ። ንምንታይ ከ ክሳብ ሕጂ ዘይተቐየረ? ዋላ ምዕራብ እንዳተቐመጥና፣ ብፍላይ ካብዚ ሕጂ ግዜስ መንእሰያት ኢና ዘለና ገለ መለ ነው። እወ። ነቲ ናይ ምዕራብ ሲስተም ንሪኦ ኣለና። መዓስ ኢና ከ ናብኡ ክንጋዝ? መዓስ ኢና ክንፈላለዩ? ካብ መዓስ መስለካ፣ ህዝባዊ ግንባር ኣብ ፖለቲካዊ መዳይ ዕዉት ኣይነበረን። ሕጂ እቲ ፖለቲካዊ መዳይ እቶም ተምሃሩ ወይ ከዓ እቶም ደቂ ምስሌነ ዝበሃሉ በዓል ኢሳያስ፣ ድሩዕ ገለመለ እቲኦም ክራባታ እዮም። ንሶም እዮም ዝመርሕዎ ነይሮም ፖለቲካዊ። እዚ ድሩዕ ኢሳያስ ኣልኣሚን ገለመለ በቃ ሲ ብዛዕባ ድሩዕ ዝሓሸ ብመጠኑ ሲ ብዛዕባ ድሕረ ባይታናስ ቁሩብ ኣፍልጦ ኣለዎ። ካልእ ኣልኣሚን ድዩ ዋላ ዓሊ ሰይድ ዓብደላ ድዩ ገለ ንዓናስ ኣይፈልጡናን። ግን ኢሳያስ ብዝሃቦም ሽመት ይመርሕዎ ነይሮም ነቲ ፖለቲካዊ ቤት ፅሕፈት። እቲ ወተሃደራዊ ግን ጴጥሮስ፣ መስፍን፣ ስብሓት፣ ዕቑበ ገለ እዮም ዝመርሕዎ። ብርሃነ ገረዝጌር ገለ። ሕጂ ብዘይካ ስብሓትን ጴጥሮስን ዕቑበ ብርሃ፣ ብርሃነ ገረዝጌር፣ መስፍን ሓጎስ ደቂ ሓረስቶት እዮም። ብምሉኦም እቶም ኣዘዝቲ ከዓ ደቂ ሓረስቶት እዮም። ብምሉኦም እቶም ኣዘዝቲ ሲ ውጩ በሎ፣ ፊሊጶስ በሎ፣ ኣድሓኖም በሎ፣ ኩሎም ወላ ሓደ ዘይወዲ ሓረስታይ ኣብኡ ኣይትረኽበሎም ኢኻ። ሕጂ ኩሉ እቲ ኣብቲ ህዝባዊ ግንባር ኣብቲ መሪሕነት ናይቶ ምእዛዝ ሲ እቲ ኣዛዚ ኣሎ፣ ኮሚሽነር ኣሎ። ሕጂ እቲ ኣዛዚ ሓረስታይ እዩ። በቃ እቲ ወዲ ሓረስታይ እዩ፣ ካብቲ ቅርዓት ኺዱ ንሜዳ ዝኸደ እዩ። ኮሚሽነር ከዓ ተማሃረ ካብ ዩኒቨርሲቲ ካብ ገለገለ ዝመፀ እዩ። ሕጂ ኣብቲ ወተሃደራዊ ሸነኽ ዕዉት ነይሩ ህዝባዊ ግንባር። እቲ ወተሃደራዊ ሸነኽ ናይቶም ሓረስቶት፣ ናይቶም በቃ ንመሬቶም፣ ንርስቶም፣ ንገለ ናይ ዝዋግኡ እዩ ነይሩ። ሕጂ ዋላ እዚአን ደቂ ኣንስትዮ እንታይ እየን ዘምፅኣ መሲልካ? ኣዴታትና ተቓሊሰን እየን መሰለን ኣረጋጊፀን ይብላኻ። ተረዲኻኒ? ኣዴታትና ተቓለሳ ግን ንርስተን እዩ። ኣዴታትናስ በቃ ከምዚ ሕጂ መፅየን በቃ መሰለን ዝበሃል ዘይሕለወሉ ገለ መለስ ኢለን ባርያታት ክኾና ገለ ይኮናን ተቓሊሰን። ኣዴታትና ተቓለሳ በቃ ብዛዕባ እንታይ ነሩ? ብዛዕባ ርስቲ። ንርስቲ ዋጋ ኣላንስቲ ኢለን በቃ ምስ ሰብኡተን ምስ ኣሕዋተን ኮይነን ሲ ርስተን ከምልሳ እየን ተቓሊሰን። እምበር ከምዚ ሕጂ ዝነግራና ዘለዋስ 8 መጋቢት ከረጋግፃ ኢለን ኣይኮናን። ከም ሕብረተሰብ ናህና ናይ ጓል ኣንስተይቲ ዝተረጋገፀ በቃ እንድሕሪ ናይ ጓለን 8 መጋቢት ሲ ተኣኪበን ጎይላ ዝገብራ እንተኮይነን ሲ ኣሸንዳ እዩ ናህና። ከም ሕብረተሰብ ናትና ሲ በቃ ኣብ ኣሸንዳ እየን ተኣኪበን ደቂ ኣንስትዮ ጥራይ ስዕስዓ። ሕጂ እዚ ስለ ዝገበረ ህዝባዊ ግንባር ግን ኣብ ፖለቲካ ዕዉት ስለ ዘይነበረ ነቲ ብወተሃደራዊ ክስታይ ዝረኸቦ ዓወት ግን ጎይላ ገይሩ ሽፍኖ ነይሩ። ነቲ ድኽመት ፖለቲካ፣ ነቲ ናቱ ናይ ፖለቲካ ድኽመት ብጎይላ ሽፍኖ። ሕጂ ልክዕ ኣብዛ ዴጋ ከዓ ንሳ እያ ደላ። ነቲ ዘለዎም ናይ ፖለቲካ ድኽመት ጎይላ ገይሮም እንታይ ይገብርዎ? ጎይላ ገይሮም ይሽፍንዎ። ሕጂ በቃ ኩሎም ስዕስዑ። ሕጂ ክስዕስዕ ኢኻ፣ ኣይትስዕስዕን እየ፣ ኣይትስዕስዕ፣ ክስዕስዕ እየ፣ ኣይትስዕስዕን ኢኻ፣ ኣይትስዕስዕን ኢኻ፣ ክስዕስዕ እዩ። ገለ በዚኦም ዝበኣሱ ዘለዉ። ካልእ ዋላ ሓንቲ ሕቶ እኮ ይብለን። ኣብ ኤርትራስ ንኢሳያስ ተኪእና ስልጣን ክንሕዝ ኢና፣ እዚ ስልጣን ከመይ እዩ ክሰጋገር፣ እዛ ሃገር እንታይ እያ ክትከውን ድሕሪ ኢሳያስ ገለ ኢሎም እኮ ይካትዑ እዮም። ዋላ ከም ዝበልካዮ ተኣኪቦም ኣብ ባይቶ ተኣኪብካ ገለ መለስ ተብስል። ኣብ ዝኾነ ዝኩሉ ኣኼባታት፣ ዝኩሉ ሰሚናራት፣ ዝኩሉ ጎይላታት፣ ዝኩሉ ገለገሎ ዝኾነ ፖለቲካዊ ውሳነ ሕሊፎም ኣይፈልጡን። ኣብዚ 6 ወርሒ ዝንዝን ክንገብር ኢና፣ ድሕሪ 6 ወርሒ ከዓ ከምዚ ከምዚ ዝብልዎ ነገር የለን። እዚ ኩሉ ኣብ ካናዳ ድዮም ገለ ወርሒ ሙሉእ ሰሚናራት ገይሮም፣ ኣብ ኣሜሪካ፣ ኣብ ኤሮፓ፣ ኣብ ኩሉ ይግበር እዩ። ዘሕልፍዎ ዝኾነ ይኹን ፖለቲካዊ ውሳነ ግን የለን። ወላ ሓንቲ የለን። ይስዕስዑ፣ ጎይላ ይገብሩ፣ ኣልኮል ይሰትዩ፣ ይዓብዱ፣ ተወዲኣ። ሕጂ ናብኡ ሰብኡት ደልየን ዝኸዳ ደቂ ኣንስትዮ ኣለዋ፣ ናብኡ ከዓ ሰብኡት ኣንስቲ ደልዮም ዝመፁ ደቂ ተባዕትዮ ኣለዉ። በቃ ነዚኣ እያ እታ ትግበር። በቃ እታ ትግበር ሲ ምስታ እንዳ ኢሳያስ ዝገብራስ ፍልልይ የብላን። ሕጂ ክንዕወት እንድሕር ኮይና ግን መጀመርያ እቲ ደርብና ክንፈልጥ ክንክእል ኣለና። ሕጂ ኤርትራውነት ማለት ሲ በቃ ናይ ገዛእ ደርቢ እዩ። ኤርትራውነት ማለት በቃ ናይ ኣዝማሪኖታት ደርቢ ማለት እዩ። ሕጂ ኣብዛ ደገ ወፂኻ ከዓ ልክዕ ነታ ናቶም ደርቢ፣ ሓደ ነቲ ናቶም ደርቢ ባዕሎም ይቃለስሉ፣ ንሕና ክንቃለሰሎም፣ እዞም ደቂ ሓረስቶት ክትቃለስሎም ግን ኣየድልን እዩ። ባዕሎም ይኽእልዎ እዮም። ዝኩሉ ሚድያታት፣ ዝኩሉ ገለ ተቆፃፂሮም ኣለዉ። ንሕና ግን ናትና ንግበር፣ ናትና ሚድያ ይሃልወና፣ ናትና ውዳበ ንፍጠር። ንሕና ከዓ ኣብዚ ሃገር እዝን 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 ኢና ንደሊ፣ ሕቶ ይሃልወና። ንሕና ኣብዚ ሃገር ሲ መሬትና ክምለሰልና ኣለዎ። ቀዳማይ ነገር ሲ በቃ መሬትና ክምለሰልና ኣለዎ። ሕጊ እንዳባና ክምለሰልና ክኽእል ኣለዎ። ቁጠባናስ ክምለስ ክኽእል ኣለዎ። ፀጥታናስ ውሑስ ክኾን ኣለዎ። ኣብዚ ሃገርናስ ንምንታይ ኢና ብራዕድን ብሽቁረራን ንነብር? 15 ዓመት፣ 10 ዓመት፣ 20 ዓመት ገርና ንዓድና ከይከድና፣ ስድራና ከይረኣና፣ በቃ ነቲ ተወለድናሉ፣ ነቲ ዝዓበናሉ መሬትና ንናፍቆ ኢና። ዘይንኸይድ ዘለና ስለ ንፈርሕ ከይንእሰር። በቃ ካልእ ዋላ ሓንቲ፣ ዋላ ሓንቲ እኮ ንሕና እኮ ሰብ ኣይቀተልና፣ ገለ ይገበርና፣ ገለ ይገበርና። ኣነ ድየ ወዲ ማይል ድየ ዓወት ድዩ ሳብዚ በቃ 15 ዓመት ገይረ ኣለኹ። ወዲ ማይል ልዕሊ 10 ዓመት ገይርኩም ኣለኹም ክልቲኹም። ዓድና ዘይንኸይ ስለ ንፈርሕ እዩ። ከይንእሰር ስለ ንፈርሕ። ምክንያቱ ኣብቲ ዓዲ ዘሎ ኣሸባሪ ጉጅለ ፋሽስታዊ ስለ ዝኾነ፣ ኣብ ፋሽስትነት ከዓ ካብታ ትደልይዋ፣ እሶም ደልይዋ ተወፂኻ ትቕተል። ሕጂ ንሕና ሕቶ ክህልወና ክኽእል ኣለዎ። እተን ሕቶና እውን ንፁራት። መጀመርያ መሬትና፣ እዛ መሬትና ሲ ኣብ ዝኾነ ድርድር ክትኣቱ የብላ። ንሕና ሕጂ እዞም ኤርትራውነት ማለት በቃ እቶም መሬት ዘይብሎም፣ ዓዲ ዘይብሎም፣ ቁጠባ ዘይብሎም፣ ድኻታት፣ ሃካያት፣ ማእምናት፣ ካድረታት፣ ዋጦት ገለ ዝእከብሉ ደርቢ ማለት እዩ። እዚኦም ሕጂ ነታ መሬትና፣ ነዛ ቁጠባና፣ ነዛ ሕጊ እንዳባና ርምስምስ ኣቢሎም እንታይ ገይሮምና? ስደተኛታት ገይሮምና። ሕጂ ንሕና ንሓቶ ሕቶ መሬትና ክምለሰልና ኣለዎ፣ ሕጊ እንዳባና ክምለሰልና ኣለዎ፣ ቁጠባና ክምለሰልና ኣለዎ፣ ፀጥታና ከዓ ውሑስ ክኾን ክኽእል ኣለዎ። እዚ ማለት ከዓ በቃ እቲ ኣብቲ ናይ ሰራዊትን ኣብቲ ፀጥታን ኣብቲ ፖለቲካ ኣብቲ ስልጣን ክንምለስ ኣለና። ንሕና ክንሕዞ ኣለና። ንሕና እንተዘይሒዝናዮ በቃ እዛ ሃገር ሂብናዮ ዋላ ሓንቲ ክገብሩ ኣይከኣሉን። በቃ ሂብናዮም እኮ፣ በቃ ኣሚንናስ ሂብናዮም። ከመሓድርዋ ከብላ ኣይከኣሉን። ምክንያቱ ዝኾነ ታሪኻዊ ድሕረ ባይታ የብሎምን። ጥዑይ ክሰርሑስ ዓቕሚ የብሎምን። ንሕና ጥራይ ኢና ጥዑይ ክንገብር። ሕጂ ኣብዚ ዴከር ዓዊታ ነዚ ኣብ ኤርትራ ዘሎ ሽግር ብከምዝን ከምዝን ክንፈትሖ ኢና፣ ክነመሓድሮ ኢና፣ ንሕና ስልጣን ክንሕዝ ኢና ንደሊ ዝዛረብ ሰብ የለን። እንታይ እዮም ዝብሉካ? ህዝቢ ከምዚ ክገብር፣ ህዝቢ ከምዚ ይገብር፣ ከምኡ ክገብር ዝኽእል እንተኮይኑ እቲ ህዝቢ ሲ እንታይ ደኣ ከምዚ ተደርቢና? እንታይ ኮይና ተደርቢና ከምኡ ዝገብር ተኮይኑ? ንሕና ግን ስልጣን ክንሕዝ ኢና ንደሊ፣ ነቲ ሽግር ከዓ ክነመሓድሮ ኢና ንደሊ። ነዚ ኣብ ኤርትራ ዘሎ መንግስቲ፣ ነዚ ኣብ ኤርትራ ዘሎ ጉጅለ መንግስቲ ይኮን፣ ኣብ ኤርትራ መንግስቲ የብልና። ሓደ ኣሸባሪ ጉጅለ ወይ ፋሽስታዊ ጉጅለ ኣሎ። ነዚ ሃገር ከዓ ብራዕድን ብሽበራን ብብልሽውናን ትካላዊ ገይሩ ዘመሓድራ። ነዚ ከዓ ንሕና ክንፈትሖ ዓቕምን ብቕዓትን ኣለና። ምሳና ተወደቡ፣ ግደፍዎ ካልእ። ቴንክ ዩ ሲራክ። ካልእ ግን ኣብዚኣ ሓንቲ ደቂቕ እንታይ ክውስኽ መሲልካ? ኣብዛ ናይ ሄኖክ፣ እዚኦም ደቂ ሓረስቶት ዝኾነ ነገር ክርዳእና ኣለዎ። ኣብ ኣሜሪካ፣ ኣብ ኤሮጳ ዝኾነ ሰብ ንዝኾነ ሰብ ደገፍ ኣይደልን። ንዓይ ዝኾነ ሽግር ኣጋጢሙኒ ዝኾነ ዘራይ ኣይደልን እየ። ሕጊ ኣለኒ። ንዓይ ዝከላኸለለይ ትካል ኣሎ። ኣነ ንዝበደልክዎ ሰብ ከዓ ሕጊ ኣሎ። ተኸሲስካ ማለት ገበነኛ ኢኻ ማለት ኣይኮነን። ሕጊ ኣብ ኣሜሪካ፣ ኣብ ኤሮጳ ዘሎ ሕጊ ስርሑ ሓቂ ምርግጋፅ። ሕጂ እዚኦም ቦርድ ከሲሶሞ ምሽ ኣለዉ። በቃ ሕጊ ሓቂ ከረጋግፅ። ሄኖክ ግን ሓደ ነገር ክርዳእና ደለዎስ በቃ ናብሩ ሓዳሩ ክገብር ምስቲኦም ቦርድ ተራዳዲኡ ካብቲ ክሲ ካብቲ ገለ ተራዳዲኡ ብሰላማዊ መንገዲ ብሕውነታዊ መንገዲ ይዕፀዎ እቲ ፋይል። ኣይድልን እዩ እቲ ነገር። ምክንያቱ ንሳቶም ሲ ብዛዕባ ትካል እዮም ዝሓቱ ዘለዉ። ዝሓትዎ ዘለዉ ከዓ እታ ንብረት ከዓ ናቶም እያ፣ ሰራሕተኛ እያ። ንሳ ሳባ ሲ ሰራሕተኛታት እያ ትብሎም። ከፍሎም ነይራ ድያ ገንዘብ ንሶም ፈልጥዎ፣ ግን ሰራሕተኛታት እዮም ነይሮም። ዝኾነ ሰራሕተኛ ኣብ ሓደ ፋብሪካ ኣብ ሓደ ትካል ትሰርሕ ነርካስ ዕግርግር ኣይትገብርን ኢኻ፣ ዋናታት ኣለዎ። በቃ ድሓር ሕጋካ ሓቲትካ ገለ ብሰላማዊ መንገዲ ትኸይድ። ሕጂ እዛ ትካል ሓንቲ ግን ክትእረም ዘለዋ፣ እዛ ኤርሳት ናይ ህዝቢ እያ፣ ከምዚኣ ከምዚኣ ትውንንዎ ትካል የለን። ናይ ህዝቢ ዝበሃል የለን። ኣብ ዝኾነ ዓለም ንሕና ንውንኖ ትካል፣ እዞም ደቂ ሓረስቶት ብፍላይ እሳ ናይቶም ኤርትራውነት ክቐፅሉ ዝደልዩ ደርቢ እያ፣ ናቶም እያ። በቃ ኣብኡስ ቋንቋ ዓፋር፣ ቋንቋ ዓረብ ገለ መለ እዩ ዝመሓላለፍ። ኣብ ኤርትራስ ያሬድ ዓፋር ይትረፍ ቴሌቪዥን ክህልዎም ገዛ ዘይብሎም ሲ ኣብኡ እንዲ ቋንቋ ዓፋር ዝመሓላለፍ። ኣብኡ ዝመፁ ሰባት ተደጋጋሚ ብዛዕባ ፖለቲካ ዝኾነ ዓቕምን ብቕዓትን ዘይብሎም ሰባት እዮም። ድሓር ቦርድ ማለት ከዓ ፖለቲካዊ ቤት ፅሕፈት ማለት ዝለዓለ ስልጣን ዘለዎ ማለት። ንዝለዓለ ስልጣን ዘለዎ ኣብ ሓደ ትካል ኣይትካትዖን ኢኻ። ድሓር ሳባ ኣብቲ ረድዮ ኤረና ዝገበረቶ ኢንተርቪው ሳባ ኣይኮነትን ትኸሶ ዘላ፣ ብዛዕባ ትካል እያ ትኸሶ ዘላ። ብውልቂ ኣይኮነትን። ትካል ከዓ ይረዳኣና። ንሕና ቃልስና ኣብ ኤርትራ ትካላት ምህናፅ። ኣብ ዝኾነ ትካል ክትሰርሕ ትኽእል ኢኻ። ውዕል ኣለካ ዶ ይብልካን እዩ ሕቶ። ንሕና ከዓ ኣብዛ ዝኾነ እዞም ደቂ ሓረስቶት ኣብዛ ኤርሳት ትውንንዎ 5 ሳንቲም የለን። ገንዘብኩም ትህቡ እንተነይርኩም ገለ እንተነይርኩም ናትኩም ጌጋ እዩ። ሕጂ እውን ንሕና ብዛዕባ ደርብና ንሕሰብ፣ ብዛዕባ ናትና ዕላማ ንሕሰብ፣ ብዛዕባ ናትና ክንዕውቶ እንደሊ ዕላማ ንሕሰብ። እዚ ኩሉ ዝግበር ዘሎ ካብ ኣጀንዳ ንምውፃእ እዩ። ኩሉ ኢሳያስ እዩ ዘመሓድሮ። ሕጂ እዚ በቃ እዞም ኣብ ሆላንድ ኣብ ደንሃክ ገበን ፈፂሞም ገለ ተባሂሎም ዝጉየዩ ዘለዉ ኣብ እስር ቤትን ገለን ዝኣትዉ ዘለዉ መንእሰያት ብዛዕባኦም ንክርስዑ ዝግበር ዘሎ ነገር እዩ። ንሳቶም ጠበቃ ዶ ንግበረሎም፣ እንታይ ይግበር ኣሎ፣ ጉዳዮም ኣብ ከመይ በፂሑ ኣሎ ገለ ተባሂሉ ንኸይሕተት ዝግበር ዘሎ ጉዳይ እዩ። ሕጂ እቶም ደቂ ሓረስቶት እዚኦም ኣብ ደንሃክ ኣብቲ ሽበራት ተሳቲፍኩም ተባሂሎም ተኣሲሮም ዘለዉ ኣሕዋትና እንታይ ይኹኑ ኢልና እንታይ ንግበር? ጠበቃታት ኣለውዎም ድዮም? ኣበይ ኣሎ ጉዳዮም? ገለ ብዛዕባኦም ንሕተት። ግደፍዎም፣ ናይዚኦም ባዕሎም ኣለዎ። ነንሓድሓዶም ይቀራረቡ። ኣዝማሪኖታት እዮም፣ ነንሓድሓዶም ይቀራረቡ። እቲ ሓደ ግን ካብዚ ክንመሃሮ ዘለና ጭካነ ናይዚኦም ረኣይዎ። ካብ ናይ ኢሳያስ ዝኸፍእ ጭካነ። እዚኦም ሕጂ ነዚ ሄኖክ ድዩ ነዞም ኣብታ ኣብኣ ዝሰርሑ ዝነበሩ ሰባት ኣብ ኤርትራ ተዝኾን ነይሮም ካብ ዒራዒሮ ዝኸፍእ ካልእ እስር ቤት መእተውዎም ነይሮም። ካብ ሓደ ስደተኛ 8.4 ሚልዮን ድሕር ዝሓቱ ኣለዉ ኮይኖም፣ በቃ ጥዑም ከሳሳይ የለን፣ ኣብ ዝኾነ ዓለም ጥዑም ከሳሳይ የለን። ግን ብውሑዱ ሲ ንሕና ኣባና ዝኾነ ወዲ ሓረስታይ ከምኡ ገይሩ ኣይምኸሰሰን። ምክንያቱ ሰብ ኣይኮንካን ክንብሎ ኢና ንሕና። ሰብ ኣይኮንካን ከምዚ ክትገብር ክንብሎ ኢና። እሶም ግን ኣብ ኣዝማሪኖታት ዶብ ዝበሃል የለን። ነንሓድሓዶም ከዓ ክጨኻኸኑ መዓት እዮም። ንዓና እዚ ኩሉ ጭካነ እዞም ኣዝማሪኖታት እዞም ደርቢ እዚኦም እዮም ምሂሮምና። እዚኦም ነንሓድሓዶም ተበላሊዖም ድዮም ዝተረፉ? ካብዛ ዓድናስ ክነጥፍኦም ጥራይ እዩ ዘለና። ናይዚኦም ኣብ ናይዚኦም ጉዳይ ኣቲኹም ሓገዝ ዶ ገለ መለ ክትገብሩስ ኣየገድሰኩም ንዓኹም። ሄኖክ እንተኾነ ብዛዕባ ነብሱ ፅባሕ ንግሆ ከመይ ገይሩ መራሒኹም ኮይኑ ቸይ ቸይ ይብለልኩም እዩ ዝዛረብ። ሄኖክ ብቕዓት የብሉ፣ ገለ የብሉ፣ ገለ የብሉ፣ ዝኾነ ነገር የብሉን። ኩላ ዝገብራ ብዛዕባ ነብሱ እያ። ኣነ ከምዚ ነይረ፣ ኣነ ከምዚ ነይረ፣ ኣነ ከምዚ፣ ሳባ ብዛዕባ፣ ኩሎም ብዛዕባ ነብሶም። እዚኦም ከዓ ነንሓድሓዶም ምጭኽኻን ከዓ ናቶም እዩ። በቃ እቲ ደርቢ ከምኡ እዩ። Thank you, thank you ሲራክ ዓርከይ። Thank you ዓዊታ። ናይ ሎሚ መደብና ኣብዚ ክኣኽለና። ከምኡ ከዓኒ thank you ወዲ ማይል ዓርከይ። ክቡራት ተኸታተልትና፣ ናይ ሎሚ መደብ ኣብዚ ክንዓጹ ኢና። ካልእ መዓልቲ ብኻልእ ኣርእስቲ ብሰላም የራኽበና። ቻው።